ህዝቢ ኤርትራ፣ እዚ ናይ ኤርትራ ንጋባእ ሓድነት ምስ ብዙሕነት ፈነወ ሬድዮ እዩ። መደባቱ ኩሉ ሳዕ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ እዩ። ሬድዮ ንጋባእ ብ94.9 FM ለንደን ኦንታሪዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ካብ ሰዓት 4 ክሳብ ሰዓት 6 ድሕሪ ቀትሪ ን2 ሰዓታት ይፍኖ። መተሓሳሰቢ፣ መዓልትን ሰዓታትን ቀይርና ከም ዘለና ከምዚ ኣብ ላዕሊ ዝጠቐስክዎ ክኸውን ምዃኑ እዘኻኽር። ናይዚ ምቅያር ምኽንያት ንኣብ ኩሉ ዓለም ዘለዉ ህዝብና ተኸታተልትና ክጥዕም ብዝኽእል ስለ ዝመደብና እዩ። ነዚ መደብ እዚ ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ብኮሮና ዝበሃል ሕማም ዓለም ተለቢዳን ተዓፊናን ምቕናያ እትዝክርዎን እትሓልፍዎን ዘለኹም እዩ። ፈነወ ንጋባእ እውን ተዓፊና ስለ ዝወርሐት ጠፊእናኩም ብምቕናይና ይቕሬታ ንሓትት። ናይ ሎሚ ርእሲ ወግዕና ኣብዚ እዋን እዚ ሃገርና ናበይ ገጻ? ምስኡ ቀጺሉ እውን ተቃውሞ ኸ ዝብል እዩ። ኣቕረብቲ ኣቶ ኪዳነ ሓጎስን ኣቶ ክብረኣብ ተስፉን ክኾኑ እንከለዉ፣ ኣቶ ማሕሙድ ኑር፣ ኣቶ ዓምር ኣቡ መሓመድ፣ ኣቶ ኣቡበከር ዓሊ፣ ኣቶ ኣማን መሓመድ ካብ ኣውስትራልያ ክሳተፉ እዮም። ናይ ሎሚ መደብ ኣቐዲሙ ዝተቐርጸ ብምዃኑ ደዊልካ ሕቶ ወይ ርእይቶ ምቕራብ ኣይከኣልን። ክሳዕ ፊዚካሊ እቲ ሬድዮ እንጅምር ድማ ብኸምኡ ክቕጽል ምዃኑ ከፍልጠኩም እፈቱ። ናብ መደብና ክምለስ እምበኣር፣ ኣቶ ኪዳነ ሓጎስ ብዛዕባ ሕማም ኮሮና ኣብ ልዕሊ ህዝብና ብሓፈሽኡ ኣብ ልዕሊ ዓለም ዘለዎ ርእይቶ ከቕርበልና እሓቶ። ኪዳነ። ወል፣ እታ ኮሮና ከም ንሕና ናይ ሕክምና ሰብ ሞያ ስለ ደይኮናሲ፣ ከም ርእሳ ዝኸኣለት ሓንቲ ኣገዳሲት ክንዛረበላ፣ በታ ፖለቲካና፣ ሃገርና ናበይ ገጻ፣ ተቃውሞ ደንበኸ ትብላ ርእስትኻ ብኣ ክጅምር ኣፍቅደለይ። ክገድፋ ማለት ኣይኮነትን እታ ናይ ኮሮና። እሞ እዚ ነቲ ፖለቲካ ጽቡቕ። ሃገርና ናበይ ገጻሲ ዓብዪ ኣርእስቲ እንድዩ። ሕጂ ካብኡ ንኡስ ኣርእስትታት ጌርና ክንኣትዎ፣ ደሓር ብዙሓት ተዋሳእቲ ስለ ዘለና ከዓ ግዜ መታን ንኻልኦት ዕድል ክህብ። እቲ ፖለቲካ ኤርትራ ኣብ ኣርባዕተ ሃለዋት ክመቕሎ ፍቅዱለይ። ኣብ ኣርባዕተ እንታይ ማለት እዩ? ኣርባዕተ ተዋሳእቲ ኣለውዎ። ሓደ ህግደፍ፣ ካልኣይ ተቃውሞ ደንበ፣ ሳልሳይ ህዝቢ ኤርትራ፣ ራብዓይ ከዓ ምትእትታው ናይ ፖለቲካ ኢትዮጵያ ኣብ ኤርትራ ዝብል ክፋላት በዚ ክሪኦ መርጽ ኣለኹ። ምኽንያቱ ንውሕ ዝበለ እዋን ኢና ጸኒሕና ካብ ፈነወ። ስለዚ ብህግደፍ ክንጅምሮ እንድሕር ኮይና፣ ህግደፍ ጌና ኣብ ስልጣን ኣሎ። ቀዳማይ ነገር ዘቤታዊ ብቕዓቱ ባይታ ዘቢጡ ህዝብና ዳርጋ ብዘይ መንግስቲ ኣሎ ክንብል ንኽእል ኢና። ሕጂ ነቲ እቲ ቀንዲ ተዋስኡ ሕጂ ከዓኒ ጉዳይ ህዝቢ ገዲፉ ኣብ ዞባዊ ዕግርግር የእትዎ ኣሎ መሊሱ ነቲ ህዝብና። እንታይ ማለት እዩ እቲ ዞባዊ ዕግርግር? ሓደ ኣብ ኢትዮጵያ ሙሉእ ብሙሉእ ኢዱ ብምእታው ኣብቲ ናይ ኢትዮጵያ ግርጭታት ንህዝቢ ኤርትራ ከኣልኮ ይዋደድ ኣሎ። እዚ ብጣዕሚ ሓደገኛ ኩነታት ማለት እዩ ኣብዚ መድረኽ እዚ። ካልኣይ ንገዛ ርእሱ ዘቤታዊ ሽግራት ከይፈትሐሲ ዞባዊ ምትሕብባር ዝብል ናይ ሶማል፣ ናይ ኢትዮጵያ፣ ናይ ኤርትራ ጽምዶ ዝዓይነቱ ናብዚ ይንቀሳቐስ ኣሎ። እሞ ሕጂ ብርእይቶይ ኣብቲ ዞባዊ ርእይቶ ክህብ ተኾይነ፣ ፖለቲካ ኢትዮጵያ፣ ስርዓት ኢትዮጵያ፣ ስርዓት ሶማል፣ ስርዓት ኤርትራ ዝፈሸሉ ሓይልታት እዮም። ናይ ዝፈሸሉ ሓይልታት ምትእኽኻብ ከዓኒ ጠቕላላ ነቲ ዞባ ብፍላይ ከዓ ንዓና ኣብ ዝኾነ ይኹን ቁም ነገር ከብፅሓና ከም ዘይክእል ሓደ ካብቲ መሰረታዊ ሓቂ ክጠቕሶ ዝመረፅኩ እዩ። እሞ እታ ቀንዲ ቀንዲ ብፍላይ ከዓኒ ኣብ ጉዳይ ኢትዮጵያ ምስ ኣቢ ኮይኑ ምስቶም ንኣቢ ዝፃረሩ ዘለዉ ሓይልታት ብፍላይ ከዓ ንወያነ ኣብ ውግእ ከእትዎ ንህዝቢ ኤርትራ ይመጣጠር ኣሎ። እሞ እዚ ሓደገኛ ኣንፈት ናይ ህግደፍ እዚ ተቃውሞ ደንበ ሕሳቡ ክገብር፣ ቀልጢፍና ፖለቲካና ክንርከብ፣ ብውልቀ ሰብ ደረጃ፣ ደረጃ ሲቪካዊ ማሕበር፣ ደረጃ ፖለቲካዊ ውድባት ኤርትራ ንሕና ኣብዚ ጉዳይ እዚ ናይ ፅሞና ሚዛን ጌርና ኣብ ምትእትታው ናይ ኢትዮጵያ ነፃ ኮይና ንሰላም እወ ንውግእ እምቢ ክንብል ከዓ ንኩሉ ናይ ተቃውሞ ውድባት ኮነ ሲቪካዊ ማሕበራት ኮነ ኤርትራውያን ውልቀ ሰባት ኮነ ዋላ ሰዓብቲ ህግደፍ ኣብዚ ጉዳይ እዚ ናይ ብሓቂ ተሪር ስምዕታና ነቕርብ በሃላ እየ። በዚ መእተዊ እዚ ጠጠው ክብል እየ፣ ንካልኦት ዕድል ክህብ ማለት ንክኽእል መታን ዳሕራይ ኣብ ክትዕና ነዚ ዝበልክዎ ኣሰርሽንስ ዝያዳ ከብርሆ እየ። የቐኒየለይ። ፅቡቅ ኪዳነ። እሞ ክብረ ኣብ ቀፂልካ እስኪ ብዛዕባ እዚ ናብቲ ናይ ተቃውሞ ጉዳይ ከምቲ ዝበሎ ከም ካልኣይቲ ርእስቲ ስለ ዝኾነት፣ ሕጂ እዛ ሃገርናሲ ብውሽጣን ብደጊኣን ናበይ ገፃ ትኸይድ ኣላ ኣብ ትሕቲ ዝብል ቀፅል። ቴንክ ዩ ዘሩ። ኣበይ ከተኩር ዘሊ መስለካ? ሓድሽ ነገር ይርአ ኣሎ። ቅድሚ ሕጂ ኣብቲ ዞባ ዘይተራእየ። እሱ ኸ እንታይ እዩ? ኣብዚ ግዜ እዚ ኣብ ኤርትራ ሰራዊት ሶማል ኣሎ፣ ኣብ ኤርትራ ሰራዊት ኢትዮጵያ ኣሎ፣ ኣብ ሱዳን ሰራዊት ኤርትራ ኣሎ፣ ኣብ ኢትዮጵያ ሰራዊት ኤርትራ ኣሎ፣ ካልእ እውን ኣሎ። ሕጂ እንታይ እዩ እዚ ነገር እዚ? እንታይ ኢና ንርኢ ዘለና? እንታይ እዮም ክገብሩ ዝደልዩ ዘለዉ? እዞም ኩሎም ድሕሪ ርኢና ሓደ ካብ ሓደ ዘይሕሽም። ሶማል መንግስቲ ናቱ ዘይቆፃፀር እዩ፣ ዓዱ ዘይቆፃፀር እዩ። ኢትዮጵያ ኣብ ሓንቲ ፅፍሪ ጠጠው ኢሉ ዘሎ ስልጣን እዩ። ኣብ ሱዳን ሓድሽ ስልጣን እዩ፣ ሰንከልከል ዝብል። ኣብ ኤርትራ ዝፈሸለ እዩ፣ ናይ ትማሊ ስልጣን እዩ፣ ገና ዝደፍኦ ስኢኑ ዘሎ ማለት እዩ። ሕጂ እዚ ሓይልታት እዚስ እንታይ እዮም ክገብሩ ዝደልዩ ዘለዉ? እንታይ እዮም ከ ዝትክኡ ዘለዉ ኢልና ክንርኢ ኣገዳሲ እዩ። ሕጂ እቲ ዝግበር ዘሎ ምትእኽኻባት ቅድሚ ሕጂ ብኢጋድ ዝፍለጥ ነይሩ። ኢጋድ ግን ካብዚ ዝሰፍሐ እዩ ነይሩ። ንምሉእ ናይ ኢስት ኣፍሪካ ሃገራት ገለ ዘጠቓለለ እዩ ነይሩ። ሕጂ እዚ ንሪኦ ዘለና ሓድሽ፣ ኣይ ቲንክ ብህንደሳ ናይ ኢሳያስ ዝተፈጥረ እዩ ዝመስል። ስለምንታይ እንታይ ኢሉ ንኢጋድ እዚ ናይ ማፍያ ምትእኽኻብ ኢሉ ክሃርሞ ንሪኦ ነርና ዝሓለፈ ዓመት ማለት እዩ። ሕጂ ነቲ ኢጋድ ንሱ ብመን ክትክኦ ደልዩ ነይሩ? ብሶማልን ብኢትዮጵያን ገይሩ ሓደ ስሉሳዊ ሓድነት ክገብር ፍትን ነይሩ። ሕጂ ንሱዳን እውን ኣብኡ ዘእተውዋ መስሉ። ሕጂ እንታይ እዩ እዚ? ሕጂ ሰራዊት ኢትዮጵያስ ኣብ ኤርትራ እንታይ ትርጉም ኣለዎ እዚ? ሰራዊት ኤርትራስ ሕጂ ንኣብነት እንታይ እዩ ዝበሃል ዘሎ? ኣብ ገለገለ ሓይልታት ኣብ ከሰላን ኣብ ፖርት ሱዳንን ኮፍ ኢለን ኣለዋ ወይ ኮፍ ክብላ እየን ይበሃል ኣሎ ማለት እዩ። ድሓር ኣብ ሰራዊት ሶማል ከዓ ካብ ሶማል ዝመፀ ሰራዊት ኣብ ኤርትራ ተዓሊሙ ሳብኡ ኮፍ ኢሉ ኣሎ። ሕጂ ክጠንቆ እንታይ እዮም ዝብሉ ምሓሩ? እዚ በቁልሽ ይብልዎ፣ ሕንቅል ሕንቅሊተ እዩ። ክንፈትሖ ዘለና ሕንቅል ሕንቅሊተ እዩ። ግን ኣነ እዚ ሓድሽ ነገራት እዚ ነዞም ሰለስተ ዝፈሸሉ ሓይልታት ገለመለስ ከድሕኖም ይኽእል ዶ? ሕጂ ንኣብይሲ ሰራዊት ናይ ኤርትራ ኣብ ኢትዮጵያ መፂኡስ ከድሕኖ ይኽእል ዶ? ነዚ ናህና እዚ ናይ ኢትዮጵያ ሰራዊት ኣብ ኤርትራ ምዃኑ ከዓ ስልጣን ናይ ኢሳያስ ከናውሖ ይኽእል ዶ? እቲ ኣብ ሱዳን ዘሎ ሓይልታት ከዓ ንምንታይ ሰራዊት ኤርትራ ይቕበል ኣሎ? እዚ እውን ንባዕሉ ዘጣይቕ ሕቶ እዩ። ሞዚታት ኣሎ ሓደ ካብቲ ሓድሽ ምዕባለታት ኣብቲ ዞና። ሕጂ ኩልና ነናትና ግምታት ክህልወና ክእል እዩ። ምዚ ከዓ እቲ ኣብ መንጎ ኣብን ኣብ መንጎ ወያነን ዘሎ ሓባት ዝለዓለ ጥርዚ ናቱ ይሕዝ ኣሎ ማለት እዩ። እዚ እውን ሓደ ዘይተፈትሐ ሓደ ጉዳይ ኣሎ። ኢሳያስ ከዓ ወያነ ኣብ ገለ ነገር ከየብፅሐ ክድቅስ ከም ክሕራ እዩ። ካብቲ ሓደ ካብቲ ጠባያት ናቱ ንሱ ምስ ሓደ ሓይሊ ምስ ተሃላለኸ ክሳዕ መጨረሻ እዩ ክኸይድ ዝፍትን ማለት እዩ። እሞ እዚ ኩሉ እዚ ምስሓባት፣ እዚ ግርጭታት፣ እዚ ናይቲ ዞና ብከምዚ እዩ ሕጂ እቲ ፍታሕ ገይሮም ዝሪእዎ ዘሎ በዓል ኢሳያስ ተሓቢርካ። ኢሳያስ ንርእሱ ግርም እዩ ዝብል። ንሱ ሕጂ ንነብሱ ከም ምንታይ እዩ ዝቆፅራ? ከም ሓደ ሲኒየር ስቴትስማን እዩ ዝወስዳ። ንሱ ከዓ እዩ ንኣብነት ሕጂ ዝለኣኽ ዘሎ ንኣብይ፣ ንሱዳን ዝለኣኸሉ ንኣብይ፣ ክሳዕ ግብፂ ከይዱ ስታይ መልእኽትታት ናቱ ዘብፅሐሉ። እዛ ደሓር ለንቅነ ኣብይ ኣስመራ መፂኡ ነይሩ። ሕጂ ኣብ ግዜ ክንደይ ነገራት ተሓላለኹ ከሎስ ናብ ኣስመራ ዘምፅእ እንታይ ነይርዎ? ብስልኪ ዶ ብገለ ዶ ጉዳይ ኣይትከኣል ዝነ እንታይ ዓይነት ምስጢር ስለ ዘለዎ እዩ ናብ ኣስመራ ከይዱ? እዚ እውን ሓደ ሕቶ እዩ ማለት እዩ። ሕጂ ኣነ ብዙሕ ሕቶታት እየ ዘልዕል ዘለኹ። እዚ ናይ ሎሚ ፈተነ ክምልሶ እውን ብዙሕ ማለት እዩ። ኩሉ ነነፍስና ነናትና ግምታት ክህልወና ስለ ዝኽእል ክነልዕሎ ጥራሕ እቲ ሕቶታት እኹል ኮይኑ እዩ ዝስምዓኒ። እሞ እዚታት እቲ ኣብቲ ከባቢ ዘሎ። ስለዚ እቲ ሃገር እቲ መራሒ ናታ ዘንጊዕዋ እዩ። ካብ ድርስዓ እኳ ነዊሕ ገይሩ እዩ። መሪሕዋ እውን ኣይፈልጥን እዩ። ሕጂ ከዓ ንሱ እቲ ዞባዊ ነገራት የዕገርግር ኣሎ። እቲ ናይ ሕማም ናይ ለበዳ ናይ ኮሮና ከምኡ እውን ጥሜት ካብ ቅድሚ ሕጂ ዘይተረኣየ ማለት ከቢድ ጥሜት ኣብ ኤርትራ ይስፋሕፋሕ ከም ዘሎ እዩ ዝዝረብ ዘሎ። ምስኡ ከዓ እቲ ሓፈሻዊ ማሕበራዊ ፀገማት ናይቲ ሃገር እናበኣሰ እዩ ዝኸይድ ዘሎ። እሞ እዚታት እዩ ኩሉ እቲ ብሓፈሽኡ። ደሓር ዓባይ ሕቶ ከዓ ኢሳያስ ክሳዕ ክንደይ ኣብቲ ዞና ፕሌየር እዩ? እዚኣ እውን ሓንቲ ካብቲ ክንጥምቶ ዘለና ሕቶ እዩ። እሞ እዚታት እዩ ዘሎ እቲ ኩነታት። እሞ ሰንከልከል ዝበለ መንግስትታት ሲ ተኣሳሲሩ ነንሓድሕዱ ክደጋገፍ ድዩ ዝፍትን ዘሎ? እንታይ እዩ እቲ ዝኸውን ዘሎ? God knows። ስለዚ ናይ ኩልና ናይ ነፍሲ ወከፍና ግምት እዩ ማለት እሞ እዚ ኣነ ነዚአን ጥራሕ ሕቶታት ኣልዒለ ንግዜኡ ጠጠው ከብል ደሊ ማለት እዩ። Thank you ዘሩ። ፅቡቅ ክብረ ኣብ። ወል ናብቲ ካሊእ ቅድሚ ምቕፃልና ኣብ ውሽጢ እዚ እቶም ኣሕዋትና ክጠቕስዎ ዝፀንሑ ብዛዕባ ውሽጣውን ከባብን ኤርትራ ናበይ ገፃ ይወስዳ ኣሎ ዝብል ቀፅሉ እሞ ርእይቶኹም ኣቕርቡ ወይ እውን ዝሕተት እንተሎ ሕተቱ። ሓበሬታ እንተልዩኩም እውን ሓድሽ ሓበሬታ ዘለዎ እንተሎ እውን ከምኡ። By the way ሓንቲ ካብ ውሽጢ ዝረኸብናያ ሓበሬታ ሲ ኣመሉ ስለ ዝኾነ ከም ዓብዪ ቁም ነገር ኣብቲ ቅድሚት ከቕርቦ ስለ ዘይደለኹ እዩ እምበር እቲ ህዝቢ ሕማቅ ኩነታት ኣሎ። ሓደ እቲ ብህግደፍ ዝውነን ትካላት ሬስቶራንት ይኹን ባር ይኹን ዝኾነ ይኹን ብዘይ ሓደ እገዳ ናይ ኮሮና ከም ድላዩ ይሰርሕ። እቲ ዝተረፈ ተዓጊቱ። ካልኣይ ሰልዲ ናብ ኤርትራ ዝተሰደደሎም ብመን ኢኻ ትብሎ ብዚ ዌስተርን ዩኒየን ን ናቶም ባንክ ማለት እዩ። እተን ክልተ ዝሰርሓ ካሊእ ዘሽርፍ ዝበሃል የለን፣ ዋላ ብፍላጥ ዶ ብፍቓድ ናቶም። ሰዓት 2 ናይ ለይቲ ተሲኡ ሪጋ ክሕዝ ኣለዎ። ኣብቲ ዌስተርን ዩኒየን ገንዘብ ዝተላእከሉ ክረክብ የለን። ስለዚ እንታይ እዩ ዘርእየና ዘሎ? እዚ ኣብ ሕማቕ ሽግር ከም ዘሎ እቲ ህዝቢ፣ ንሳቶም ከዓ እቲ ንዕኦም ዘገድሶም ጥራሕ ድላዮም ይገብሩ። ኣብ ልዕሊ እቲ ህዝቢ ከዓ ከምዚ ክጠቕሶ ዝፀናሕኩ ይዕፍንዎ ማለት እዩ። So ብከምኡ ዝኣመሰለ ክለዓል ዝኽእል ነጥብታት ከተዕልሉ ኢለ እየ። ስለዚ ርእይቶ ክህብ ዝደሊ ወይ ሓበሬታ ክህብ ዝደሊ ካባኻትኩም እዩ። ኦኬ፣ ይስማዕ ኣለኹ? ሰላም። እወ፣ እወ፣ ዓምር። ሓንቲ ርእይቶ፣ ኣብቲ ዝዛረበሉ ርእይቶ ክህብ፣ ዓቢ ሽግር ኣሎ። ምክንያቱ ንሕና ከም ተቃወምቲ መጠን ተባሂልና ርእይቶ የብልናን ኣብቲ ዝካየድ ዘሎ። ምክንያቱ እንተ ደኣ ውግእ ክእወጅ ኮይኑ፣ ቅድሚ ሕጂ ዝኣወጀ ውልቀ መላኺ ሓደ ሰብ እዩ ዝእውጆ። 19,000 መይቶም ኢሎም በቲ ንሶም ዝበልዎ፣ ግን ኣብ መጠረሽታ ኣይኸሰርናን ኢሎም። ስለዚ 19,000 እንተ ደኣ ኣይኸሰርናን ኮይኑ፣ ስለዚ ሕጂ እውን 20,000፣ 30,000 እንተ ደኣ መይቶም ተሰዊኦም፣ ዝግድሶም ኣይኮነን ማለት እዩ። ክልተ ጋንታ ርኢ ኣለኹ ኣነ። እቲ ሓንቲ ጋንታ ናይ ዓባይ ኢትዮጵያ ትብል ሴንትራል ሲስተም ካብቲ ፌደሬሽን ወፂኦም፣ ኢሳያስን ኣብይ ኣሕመድን ዝኸድዎ ዘለዉ እዩ። ኣብኡ ሓደ ግሩፕ፣ እቶም ካልኦት ድማ ናይ ህወሓት ዝነበሩ ወይ ንዖም ዝድግፉ። ሕጂ ንሕናስ ኣበይ ደው ክንብል ኢና? ሕጂ ንኣብነት ኣብዚ ዝሓለፈ ሰሙን ብዛዕባ ውልቀ ሰባት ይኹኑ፣ ንኣብነት ከምዚ ብሩህ መጻኢ ዝበሃሉ ኣለዉ፣ ስቕ ኢልካ ዘይጠቕሙ፣ ከምኡ ንዖም ዝኣመሰሉ እውን ምስ ህወሓት ኣለና፣ ምስ ትግራይ ደው ክንብል ኣሎና፣ ጥቕምና ምስኣቶም እዩ ዝብል እንታይ ትብሎ ጽሑፍ ርኤ። ውልቀ ሰባት እውን ምስኣቶም ምስ ህወሓት ደው ንበል ዝብል። ስለዚ ንሕና ሰብ እንታይ ክንገብር ኣሎና ዝብል ሕቶ ከም ተቃወምቲ ሕቶ ክመጽእ ኣሎ ናይ ግድን እዩ ማለት እዩ። ብናተይ ኣረኣእያ ንሕና ኣብቲ ውሽጣዊ ጉዳይ ናይ ኢትዮጵያ ክንኣቱ የብልናን። ብሕልፊ ተደኣ ውግእ መጺኡ ንሱ እቲ መትከልና ንጹር ክኸውን ኣለዎ። ምክንያቱ ቅድሚ ሕጂ ህወሓት ኣብ ስልጣን ነይሮም 27 ዓመት ንህዝቢ ኤርትራ ወይ ተቃወምቲ ኤርትራ ሓንቲ ኣይገበሩን። ሕጂ ሎሚ መጺኦም ኣሕዋትኩም ኢና ገለመለ ተደኣ ኢሎም፣ እዚ ናይ ሓሶት እዩ፣ ናይ ሽግር ስለ ዘለዎም ሽግሮም ክፈትሑ ስለ ዝኾኑ ኢሎም ምሳና ስትራቴጂክ ምሕዝነት የብሎምን። ኣብ ልዕሊ ድማ እቲኦም ኣግኣዝያን ዝበሃሉ ትግራይ ትግርኛ ኩላቶም ካብ መቐለ ዩኒቨርሲቲ ካብቲኦም ናይ ቀደም ካድራት ዝነበሩ፣ እዚ ኩሉ ክንርስዖ የብልናን። ስለዚ እቲ ደኣ ውግእ ኣሎ ኮይኑ ምስ ህወሓት ምስ ኣብይ ኣሕመድ ብልጽግና ገለመለ እዚ ንዓና ዘርኢ ጉዳይ ኣይኮነን፣ ናይ ኢትዮጵያ ጉዳይ ስለ ዝኾነ ንሕና ኣብኡ ክንኣቱ የብልናን። እዚ ናተይ እንታይ ትብሎ ርእይቶ እዩ። ክንጥንቀቕ ኣሎና፣ ምክንያቱ ውግእ ኩሉ ግዜ ጥፍኣት እዩ። ንሕና ዘዋግእ የብልናን ኣብ ውሽጣዊ ጉዳይ ናይ ኢትዮጵያ። ኢሳያስ ተደኣ ደልዩ ክዋጋእ ክንቅበሎ ከማን የብልናን። ምክንያቱ ቅድሚ ሕጂ 19,000 ኢሎም ዝያዳ ከማን ክኸውን ይኽእል እዩ እቲ ቁጽሪ ተሰዊኦም ኣይኸሰርናን ዝብል ዘረባ ኣምጺኡ። ሕጂ ንሕና ንምንታይ ኢና ኣብ ናይ ውሽጣዊ ጉዳይ ናይ ኢትዮጵያ ንኣቱ? እዚኣ ክንሓስበላ ኣሎና፣ ክንጥንቀቕ ኣሎና። ተቐዳዲምና ምስ ክልተ ጋንታታት ዘሎ ምስኣቶም ደው ክንብል የብልናን። ውሽጣዊ ጉዳይ ናይ ኢትዮጵያ ስለ ዝኾነ ንሕና ጥቕምና ኣበይ ክንርኢ ኣሎና ኣብ መጀመርታ። ምክንያቱ ኩሉ ግዜ ውግእ ጥፍኣት እዩ። ንሕና ድማ ኤርትራ ኣብ ዘላታ ኩነታት ብናይ ኮሮና ኮቪድ-19 ኮይኑ ቅድሚኡ እውን እቲ ኢኮኖሚ ብጣዕሚ ሕማቕ ኣሎ። እቲ ኩነታት ንውግእ ዝሕግዝ ኣይኮነን። ህዝቢ ጥሜት ኣትይዎ ኣሎ። ካብ ዝያዳ እንታይ ክኸውን እዩ? I don't know እንተ ደኣ ውግእ ጀሚሩ። ስለዚ እቲ ዝካየድ ዘሎ ኣጸቢቕና ክነጽንዖ ኣሎና። ቲፎዞ ከይኮንና ወይ ወገን ከይሓዝና። እዚኣ ተቃወምቲ እንታይ ትብሎ እያ እዚኣ መዘኻኸሪ ዝብላ ዘለኹ። ምክንያቱ ኩሉ ግዜ ኣብ ፖለቲካ ኣነ ጥቕሚ እየ ዝርኢ፣ ኣይገድሰንን። ኣነ ህወሓት ሎሚ መጺኦም ኣሕዋትኩም ኢና እንተ ደኣ ኢሎምና ክንሰምዖም የብልናን። ኣሕዋትና ተዝኾኑ ኣብ ስልጣን ነይሮም ሓንቲ ሓገዝ ኣይገበሩን። ነዚ ምልካዊ ስርዓት ናይ ኢሳያስ ኣንጻሮም እንዳኸደ ወላ ኣይተንከፍዎን ከማን። ስለዚ ኩሉ ግዜ ጥቕምና ንርኤ፣ ሓድነትና ንደልድል ከም ተቃወምቲ መጠን ደለይቲ ፍትሒ ንብል ዘለና ኩላትና ሓንቲ ሓሳብ ኮይና ከመይ ጌርና ህዝብና ጥቕሚ ናይ ህዝብና ንርኢ ኣብኡ ንሕሰብ። ምክንያቱ ፖለቲካ ኩሉ ግዜ ሰብ ምስ ተሸገረ ብዙሕ እዩ ዝዛረብ። ስለዚ ንሶም ተሸጊሮም ኣለዉ፣ እቲ ደኣ ክዋግኡ ደልዮም ኢትዮጵያ ይዋግኡ ነንሕድሕዶም። ግን ንሕና ካብኡ ንወገድ፣ ኣጸቢቕና ንሕሰብ። እዚኣ መዘኻኸሪት ንኩሎም እቲኦም ውድባት ይኹኑ ውልቀ ሰባት መልእኽቲ ክሰድድ ይፈቱ። ካልኣይቲ ነገር ድማ ንሕና እቲ ናይ ፕሮሰስ ወይ ድማ እቲ ሜካኒዝም ናይ ሓድነት ይኹን ወይ ብሓደ ምምፃእ ናይ ተቃወምቲ ብጣዕሚ ቀስ፣ ቨሪ ስሎው ይኸይድ ኣሎ። ክንቐልጠፎ ኣሎና። ከመይ ጌርና እዚኣ እውን ተናሓስበላ ፅቡቅ ነይሩ። ምክንያቱ ኣብኡ ክንመፅእ ኢና። ብጣዕሚ ኣብዚኣ ደው ክብል ሓሳብ ወዲኣ ኣለኹ። እታ ክብላ ዝደሊኹ። Thank you. ኪዳነ፣ ምስ ኣይፋል ንውግእ እወ ንሰላም ኢልና ክንለዓል ኣለና ምስ ዝበልካዮ፣ ምስዚ ዓምር ዘልዕሎ ዘሎ ምስ ኣብ ጎኒ ወያነ ዘሰልፈና ዶ ይመስል? ኖ፣ እቶም በዓል ኣማን በዓል ማሕሙድ ርእይቶም ካይሃቡ ዳ ሕቶ ሂብካኒ እምበሪ። ክምለስ እየ ናብኦም ኢለ እየ ስለ ዘለዓልካዮ ዓንተቦይ። መልሲ ይህብ ስለ ዘሎ እዩ። ያ፣ ፅቡቅ ኣለኻ። ንሕና ምስ ህዝብና ኣብ ግርጭት ናይ ኢትዮጵያ ኢድና ዘይምእታው እሞ ዋላ ብፍላይ እቲ ተቃውሞ ደንበ እንድሕር ኣብን ወያነን ኣብን ገለመለን መንግስቲ ኢትዮጵያ ሕጂ ድሮ እቲ ስርዓት ናይ ኣስመራ መርገፂ ሒዙ ኣሎ ኣብ ጉዳይ ኢትዮጵያ። ጉዳይ ኢትዮጵያ ከዓ ጉዳይና እዩ ኢሉ ኣዊጁ ኣሎ። እሞ ንሕና ከዓ ሕጂ ብኩሎም እንዲና ንውረር ከም ህዝቢ መጠን። እንታይ ማለት እየ ብኩሎም? ኣብቲ መእተዊ ዓንተወይ እንታይ ኢለ፣ ሓደ ካብቶም ኣብ ጉዳይ ፖለቲካ ኤርትራ ኢዱ ዘእቱ ዘሎ ኢትዮጵያዊ ሓይሊ ኢለ። እንታይ ማለትካ ኢትዮጵያዊ ሓይሊ? ባዕሎም ወያነ እዚ ዓምር ክጠቕሶ ዝፀንሐ ኣግኣዝያን ዶ ብሩህ መፃኢ ዶ ኣሕዋት ኢና ዶ፣ እዚ ኩሉ እዚ ኢድ ምትእትታው ኣብ ፖለቲካ ኤርትራ እዩ። ካብኡ ወፃኢ ከዓኒ ኣብዚ ቀረባ እዋን ሕጂ ኣብይ ነቲ ኔትወርክ ናይ ወያነ ጠጠው ምስ ኣበሎ 90% ናይ ኤርትራውያን ኣብ ሶሻል ሚድያ ዘሎ ጠጠው ኢሉ ነይሩ። 30,000 ኣካውንት ወያነ ቢሉ ዝተኸፍተ ማለት እዩ፣ ጠጠው ኢሉ። እንታይ ዘርእየና? ወያነኦም ይኹን ናይ ኣብይ ሰዓብቲ ይኹን ኩሉ ብኢትዮጵያ ኣቢሉ ንቀይሕ ባሕሪ ገሊኦም ኣሕዋት ይብሉ፣ ገሊኦም ናይ ኦሪት ታሪክ የምፅኡ። ሕጂ ብደቡብ ገይሩ ዝመፀና ፖለቲካ ናይ ጥዕና ፖለቲካ ክሳብ ሕጂ የለን። ስለዚ ኣብቲ ፖለቲካና ኢዶም የእትዉ ኣለዉ። ሕጂ ጉዳይ ኢትዮጵያ ጉዳይ ኢትዮጵያ እዩ። ንሕና ኤርትራውያን ረብሓና ለሊና ከምቲ ዓምር ዝበላ ትኽ ኢልና ንህግደፍ ከነልግስ ኣለና። ኩሉ ዓቕምና ንያታውን ንዋታውን ዓቕምና ኣንፃር ህግደፍ ኣብ ጉዳይ ኢትዮጵያ ኢድና ዘይምእታው። እዚ መርገፂ ክሊርሊ ንኩሉ ዝምልከቶ ንፈታውን ፀላእን ህዝቢ ኤርትራ ብሸነኽ ንጋባእ ብትሪ ክምሕፀን ኣለዎ በሃላይ እየ። እግረ መንገደይ እታ ኮሮና ዝበልካያ፣ ህግደፍ ኣብ ረብሓ ህዝቢ ምርግጋፅን ምሕላውን የለን። ብቀዳምነት ቀዳምነት ናይ ህግደፍ ናቱ ቀፃልነት እዩ። ሕጂ ነቲ ኮሮና ኣብ ክንዲ ብዓይኒ ህዝባዊ ሓልዮት ዝጓየ ይጥቀመሉ እዩ ዘሎ ንምቁፅፃር። ምክንያቱ ከም ንፈልጦ ህግደፍ ኮንትሮል ፍሪክ እዩ። ሕጂ እቲ ኮሮና እቲ ተወሳኺ ሽግር ኣብ ህዝብና ስለ እንዲ መፂኡ ዘሎ ኣብ ክንዲ ንዑ ክፈትሕ ዝፍትን መብዛሕትኡ ህዝብና ኮሮና ንከይቃለስ ዝገብሮ ዘሎ ድኽመት ህግደፍ ናይ 27 ዓመታት ኣካይዳ እዩ። እሞ ህግደፍ ከዓ ነዚ መዝሚዙ ንምቁፅፃሩ ከምቲ ዘርኡ ዝበልካዮ ንኣብነት እቲ ናቱ ትካላት ክሰርሕ፣ እቲ ናይ ህዝቢ ትካላት ፕራይቬት ሴክተር ከም ዘይሰርሕ ገብሮ ኣሎ። ስለዚ ህግደፍ ካብ ኮሮና ክቋፃፀሮ ኣይኮነን። ብፍላይ ከዓ ናይ ደቡብ ደንከል ናይ ህዝቢ ዓፋር ናቶም ቁጠባዊ መነባብሮ ዘቤታዊ ነበረ። እንታይ ማለት እዩ? ነጊዶም ናብ በዓል የመን ናብ በዓል ገለ ከይዶም ብሰንኪ ህግደፍ ሕጂ ኣብ ኤርትራ ዝተመርኮሰ መነባብሮ ስለ ዘይነበሮም ብሰንኪ ኮሮና ከዓ ጠጠው ስለ ዝበለ ቀንዲ ተጠቃዕቲ ህዝቢ ዓፋር ኮይኑ ኣሎ። ህዝቢ ዓፋር ህዝቢ ኤርትራ እዩ። ስለዚ ህግደፍ ዘቤታዊ ቁጠባዊ ኣተሃላልዋ ናይ ህዝቢ ኤርትራ ስለ ደፍረሶ እነሀለ ቀንዲ ጥቑዓት ሕጂ መጀመርያ ጥቑዓት ማለት እዚ ፀብፃብ የብልናን። ሓደ ካብቲ ክንፈልጦ ዘይምኽኣልና ንባዕሉ ናይ ጭቆና ኣከያይዳ ስለ ዘለና፣ ኣብ ትሕቲ ራዕዲ ምግዛእ ስለ ዘለና፣ ንሱ ኩሉ ስለ ዝለኮቶ ተሓታታይ ስለ ዘይኮነ፣ ስለዚ ተቓዳዲምና እንታይ ኢና ክንገብር ዘለና ንሕና? ኩሉ ዓቕምና ኣንጻር ህግደፍ ኣዋፊርና ቀልጢፍና ዋናታት ፖለቲካና ክንከውን። ሕጂ ግን ዲጂታል ህግደፍ ይቆጻጸሮ ፖለቲካና። ሰልኪ ናይ ዲጂታል ወያነ ዓቢ ጽልዋ ኣለዎ። ሕጂ ገለገለ ናይ ተቃውሞ ደንበ ተባሂሎም ምስ ከመይ ጌርና ምስ ወያነ ንኸውን? ወያነ ስትራቴጂያዊ መሓዝና እዩ። እዚ ኣከያይዳታት እዚ፣ እዚ ጉጉይ ስትራቴጂ እዚ ተኣልዩ ህዝቢ ኤርትራ ወይ ተቃውሞ ደንበ ትኽ ኢሉ ኣብ ምልጋስ ህግደፍ ከተኩር ጸዋዒትና ነቐድም። የቐንየለይ። ኦኬ፣ እስከ ካብዚ ርእስቲ እዚ ከይወፃእና፣ ማሕሙድ ኣማን ትህቦ ርእይቶ። ኦኬ። ሃሎ፣ ሰላም ሰላም፣ ከመይ ኣምሲኹም? ማሕሙድ ኣሎ ዶ? ጎ ኣሄድ ማሕሙድ፣ እንድሕር ኣለኻ ማሕሙድ ክሰምዖ፣ ወላ ድሕር ማሕሙድ ክዛረብ። ላ፣ ደሓን፣ ንሕና ምስቲ ብመንእሰይ ኢና ንጅምር ዘለና። ስለዚ ክዛረብ ኣለና። ኦኬ፣ ኦኬ፣ ቴንክ ዩ፣ ቴንክ ዩ ማሕሙድ። ሰላም ኩልኹም፣ ከመይ ኣምሲኹም? ጽቡቕ። መምህረይ፣ ዓምር፣ ኩልኹም እንቋዕ ብሰላም ኣራኸበና። እዚ ዘሎ ሕማቕ ንፋስ ናይዚ እዋንና ሕማም ከዓ ረቢ ባዕሉ ይቐንጥጠልና እሞ፣ ከም ኩሉ ናብቲ ንቡር ተመሊሱ ኢሂን ምሂን ክንብል ኮፍ ኢልና የብቅዓና። ኣነ እንታይ እየ ክብል፣ ክቡራት ኣሕዋት፣ ነዚ ዕድል እዚ ዝሃብኩምኒ ብጣዕሚ እየ ዘመስግን። ምክንያቱ ልዕሊ ዓቕመይ ምስ ኣያታተይ ምስ መማህራነይ ኮፍ ኢለ ከምዚ ኢለ ክዘራረብ ከለኹ ብጣዕሚ እየ ዝሕበን፣ ሓጎስ እዩ ዝስምዓኒ፣ ዕድለኛ እየ። ኪዳነ ናይ ብሓቂ ፖይንት ገይርዋ። ንሕና ኣብ ታሪኽና ኣብ ዝኾነ ታሪኽ መጽሓፍ ይኹን ካልእ ብደቡብ ዝመጸና ጠቕሚ ርኢናን ሰሚዕናን ኣይንፈልጥን። ብደቡብ ዝመጸና ስርቅን ዓመጽን ወረራን ጥራይ እዩ። እዚኣ ኢና ንሕና ንፈልጣ። ዋላ እታ ኤርትራ ቅድሚ ጥልያን ዋላ እንድሕር ደኣ ነቲ ዝነበረ ናይ ዘመነ መሳፍንቲ ርኢናዮስ ብደቡብ ዝመጸናሲ ወራርን ጥቕሚ ስርቅን ጥራይ እዩ። እዚ ኢና ንፈልጥ ንሕና። ሕጂ ዋላ ምስ ማእከላይ ኢትዮጵያ ዝግበር ዘሎ ናይ ህግደፍ ኮሸምሸም ይኹን፣ እዞም ናይ ትግራይ ዝግበር ዘሎ ኩሎም ንረብሖኦም እዮም ዝኸዱ ዘለዉ። ንሕና ከም ኤርትራውያን፣ ከምቲ ኣያና ኪዳነ ዝበላ፣ ንሕና ኤርትራውያን ምስ መን ኢና ጠጠው ንብል ንዝብል ሕቶ፣ ምስ ኤርትራውያን። ኣርባዕተ ነጥቢ። ንሕና ጉዳይና ባዕልና ኢና ጠጠው ነብሎ። ብደገ ዝመጽእ ሓይሊ ብመሰረቱ ሰላም ከምጽኣልና ዝኽእል ኣይኮነን። ብመሰረቱ ኢዱ ከእትወልና እውን ዝግብኦ ኣይኮነን። ምክንያቱ ንረብሑ እዩ ዝኸይድ ዘሎ። እንታይ ሒዙ እዩ ዝመጸካ ዘሎ ትፈልጦ ነገር የብልካን። ግን ይነግሩና ኣለዉ። ሎሚ ኣምሓሩ ቀይ ባህራችን ይብሉ ኣለዉ፣ ተጋሩ ኣደሊስማ ናይና ደኣ ኾነ ይብሉ ኣለዉ። እንታይ እታ ፍልልያ? እቲኣ ብትግርኛ እቲኣ ብኣምሓርኛ ስለ ዝኾነ ጥራይ። ዋላ ሓንቲ ፍልልይ የብላ። ንሕና ከም ኤርትራውያን ከ ምስ መን ኢና ጠጠው ንብል? ምስ ዋላ ሓደ። ጉዳይ ኢትዮጵያን ኢትዮጵያውያን እዩ ዝምልከት። ንሕና ጉዳይና ጉዳይና ንግበር፣ ጉዳይ ገዛና ንግበር። ገዛና ባዕልና ኢና ነጽርዮ፣ ንሕና ባዕልና ኢና ንኽስትሮ ገዛና። ስለዚ ኣብታ ልክዕ ዝሃባ ነጥቢ ንዓይ ፖይንት ክገብር ደልየ። እዚ ዝኸይድ ዘሎ ኩነታት እንድሕር ናይ ብሓቂ ርኢናዮ፣ ህዝብና ኣብ ርእሲ እቲ ዝነበሮ ሽግር ተወሳኺ እዚ ዘመናዊ ሕማም እዚ ምስ መጸ ነዚ ይጥቀሙሉ ኣለዉ። ካልእ ዓለም ንህዝባ ንምድሓን ኣብ ትጓየየሉ ዘላ እዋን፣ እቲ ስርዓት ግን ንጠቕሙ ይጓየ ኣሎ። መመሊሱ እንዳናውሖ ይኸይድ ኣሎ። ንረብሕኡ፣ ህዝቢ ንኸይወፅእ፣ ህዝቢ ንኸይሰምዕ፣ እዚ ኣብ ርእሲ ዘለዎ ጥሜት ዝያዳ ጥሜት ወሲኹ፣ እቲ ህዝቢ ዝያዳ ኣንቆርቁሮት ገይሩ ኣብ ዘይተደልየ ስጉምትታት ክኣቱ። እንድሕር ሰብ ሓሲምዎ፣ እንድሕር ትረቦ ባላንቺና ነፊሕካያ፣ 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 እንታይ እያ ትኸውን? ትትኮስ እያ። እዚ ህዝቢ እዚ ብጣዕሚ ሕሰም ይወርዶ ኣሎ። ወይ ከምቲ ኩልና ቅድሚ ሕጂ ዝነበርናዮ ሃጽ ኢሉ ክወጸሎም፣ ክጠፍኣሎም ስለ ዝደልዩ መመሊሶም የሕስሙሉ ኣለዉ። ህዝቢ ባዕሉ፣ ህዝቢ ንህዝቢ እዩ ዝምግቦ ዘሎ። ኣብ ዘዘለናዮ ዓለም እንታይ ይኸውን ኣሎ ንሪኦ ኣለና። መንግስታት ንህዝቦም ይጓየዩሉ ኣለዉ። ህዝቢ ኤርትራ ግን መንግስቲ የብሉን። ብባዕሉ ተመሓዲሩ ዝኸይድ ዘሎ ሕብረተሰብ እዩ ኢኻ ክትብሎ ትኽእል። መንግስቲ ዝበሃል እኮ የለን ኣብ ኤርትራ። ከም ሰብ ተዛሪብዎም ድዩ ወፂኡ? ወፂኡ እኮ ተዛሪብዎም ኣይተዛረቦምን እኮ ከም ህዝቢ፣ ከም ክብረት። እዚ ሕማም እዚ ኩሉ ዓለም፣ ንኣብነት ናትና ቀዳማይ ሚኒስተር ኤቭሪደይ ላይፍ ኣትዩ ዘሎ ኩነታት ኣፕዴት ዝገብረና። እዚ እሞ ይፅንሐሉ ህዝቢ ኤርትራ። እዚ ኮሮና ካብ ዝመፅእ ብዛዕባ ኮሮና ተዛሪቡ ድዩ ሰብኣይ? ብዛዕባ ኢትዮጵያውነት ኣገዲስዎ ግን ጉዳይ ኢትዮጵያ ኢድና ከነእቱና ይምልከተና እዩ ኢልዎም ዓው ኢሉ። እንድሕር ርእስና ሰርሕ ኮይኑ እቶም ኤርትራውያን፣ ዋላ እቶም ደገፍቲ ህግደፍ ኢና ትብሉሲ ተፊእልኩም እዩ። እንድሕር ርድኦም እንተሎ ኮይኑ ተፊእሎም እዩ። ብዛዕባ ኢትዮጵያ እዩ ዘገድሶም እምበር ብዛዕባ ኤርትራ ኣይኮነን ዘገድሶም። ህዝበይ ኣጆኻ ኣይበሎን። እዚ ሕማም እዚ ከምዚ ከምዚ ጌርና ክንብድሆ ኢና ኣይበሎን። ዋላ ይወዳእ ኢልዎ ኣይግድሶን እዩ። ሕጂ እቲ ዝኸይድ ዘሎ ኩነታት ህዝቢ ባዕሉ ይምግቦ ኣሎ ንህዝቡ። እናተማቐለ እቲ ባህልና፣ እቲ ኣተዓባብያና፣ እቲ ናይ ቀደም ናይ ኣቦታትና ታሪኽ ይሰርሕ ኣሎ ስጋብ ሕጂ። ህዝቢ ንህዝቢ ይምግቦ ኣሎ። እቶም ደገፍቶ ዘዋፅዎ ገንዘብ እውን ገነኡ ይብሉ ኣለዉ። ሕጂ ኣበይ ከም ዝኸደ ኣይተፈልጠን። ካብ ህዝቢ እንተዘይኮይኑ መንግስቲ ነዚ ህዝቢ እዚ ዝገበረሉ ነገር የለን። እንታይ እዩ ዘርእየካ እዚ? ኮነ ኢሎም እዚ ህዝቢ እዚ ኣንፀርፂሩ ድዩ ዋላ ብጥሜት ድዩ ብኩሉ ተሓዋዊሱ ክጠፍኣሎም። ገዛኻ ከየፅረኻ ገዛ እንዳማትካ ክትነቅፍ ኣይትኽእልን ኢኻ። ነፀላ ይሃቡኒ ዓዲ ዓዲ ኮለል ክብል ቀንዩ። ንህዝቡ ማይ ክቐርብ ኣይከኣለን። ብሓቂ እንተመፂና ሕጂ እንታይ እዩ ዘርእየና ንሕና ከም ደንበ ፍትሒ፣ ከም ደንበ ተቃውሞ እዞም ሕካኽ ድስቲ በሊዖም ኢዶም ደልምፁ ዘለዉ ግደፍዎም። ምስ ትግራይ ኢና ንሕና፣ ህዝቢ ትግራይ ኢና፣ ምስ ትግራይ ጠጠው ኣይንብል። 27 ዓመት ንደንበ ተቃውሞ ኣብዚ ደረጃ እዚ ዘብፅሐ ብዘይ ቃል ዓለም እውን ህዝባውያን ሓርነት ትግራይ እዩ። ምክንያቱ ዓቕሚ ነይርዎ። 27 ዓመት ንኢትዮጵያ ሙሉእ ተቆፃፂሩ ክኸይድ ከሎ ናይ ኢትዮጵያ ሙሉእ ሓይሊ ኣብ ትሕቲኡ ነይሩ። ሽዑ ክገብር ዘይከኣለ ሎሚ ኣብ ሆቴል መቐለ ተኣኪቡ ንዓና ከድሕነና፣ ከድሕነና እውን ኣይንደልን። ኤርትራውያን ኢድና ኢዶም ጥራይ ኣየእትውልና። ባዕልና ክንድሕን ኢና፣ ንፈልጥ ኢና ከመይ ጌርና ከም ንድሕን። ኣእዳዎም ይኣክቡልና። እዚኣ ጥራይ እየ ክብሎም ዝደሊ። ስለዚ ኦኬ። ቀንየለይ፣ ካብ ካልእ ሓሳብ ክሰምዕ። ጽቡቕ፣ ኣማን፣ ማሕሙድ፣ ዛረብ ኢልካ ነይርካ። ኦዌስ፣ ሰላም፣ ሰላም ኩላትኩም፣ ዓበይቲ ንኣሽቱ። ሰላም። ኣነ ቁሩብ ንድሕሪት ክምለስ እየ። ኣነ እንታይ ይብል መስለካ፣ ንሕና ጋዕዲን ንከርር ኸጣ። እዚ ክዳነ ዝበሎ፣ ዓምሩ ዝበሎ፣ ሓውና ኣማን ዝበሎ፣ ዋላ ሓውና ክብረኣብ፣ ሽግር ንሕና ኢና ዘለና። ንሕና ኩሉ ሻዕ ኣልዑበ ናይ ጎረቤት ንኸውን ኣለና። መፃወተ ናይ ጎረቤታትና ኢና ንኸውን ዘለና። ዋላ ቀደም፣ ዋላ ኣብ ኣርባዓታት ከምኡ ገይሮም እዮም ፋሕ ኣቢሎምና፣ ዳሕራይ ኣትዮም፣ ያኒ፣ ቀይሕ ባሕሪ በፂሖም፣ ኣስመራ በፂሖም፣ ስኒ በፂሖም። ሕጂ እውን ከምኣ እያ ትኸይድ ዘላ። እቲኣ ትግራይ ትግርኛ ተንሲኣ፣ ኣብቲ መንጎና ከዓ እቲ ሕማማት ናትና ካብ ብሓድሽ ጀሚሩ፣ ናይ 70 ዓመት፣ ናይ 80 ዓመት ቃልሲ፣ ቃልሲ ጥራይ ኣይኮነን፣ ያኒ፣ ካን እባደ ነይሩ፣ ያኒ፣ ስጋብ ሕጂ እቲኦም 70 ዓመት፣ 80 ዓመት ገዛውንትኦም ተቃፂሉ፣ ደቆም መይቶም፣ ንብረቶም ጠፊኡ፣ ኣብ መዓስከራት ዝነብሩ ዘለዉ ንዖም ክንመልስ ኣይከኣልና ናብ ዓዶም፣ ያኒ። ኤርትራ ናፃ ምስ መፅኣት፣ ወብኦም ዝኣክል እያ ናፃ መፅኣት፣ ብደቆም፣ ብንብረቶም። ሽግር ኣለና ንሕና። ሽግር ናትና ኩሉ ሻዕ ያኒ፣ قاعد نلزق من نفس الجحر። ካብቲ፣ እቲ ነኻሲ ኩሉ ሻዕ ካብ ሓንቲ ነዃል እዩ ዝነኽሰና ዘሎ፣ ያኒ። ኩሉ ሻዕ ነቲ ጌጋ ንመልሶ ኣለና፣ قاعد نكرر الخطأ። ኣነ ይብል ኣለኹ፣ ያኒ፣ ከምዚ እንተ ተቐፂልና ዘረባ ጥራይ ክንኸውን ኢና ማለት እዩ። I'm not going to change anything። ከምዚ እንተ ተቐፂልና፣ ገለ ምስ ትግራይ ጠጠው ይብል፣ ገለ ምስ ምን ማዕርፍ፣ ገለ፣ ገለ፣ ከምዚታት እንተኮይኑ፣ ኩሉ ሻዕ እቲ ሽግር ናትና ክቅፅል እዩ። እቲ ፕላን ዘለዎ ከዓ ክዕወት እዩ ማለት እዩ። ትግራይ ትኹን ወላ ኣምሓሩ ይኹን ወላ ካልኦት። So፣ ኣነ ኣብ ነብስና ክንምለስ ኣለና ዝብል ርእይቶ ኣላትኒ። We have to try hard። እዚ ህዝቢ ምእንቲ ክእከብ፣ ምእንቲ ክፈልጥ፣ ጌጋ ኩሉ ሻዕ ንምንታይ ጌጋ ኣብ ጌግኡ ዘይመሃር፣ ካብ ጌግኡ ዘይመሃር ኢልና ኣብዚታት ንሞርከስ ኣለና። ንምንታይ እቲ ግርጭት መንጎና እናገፍዐ እዩ ዝኸይድ ዘሎ። ኩሉ ሻዕ ሓድሽ ነገር ትፍጠር ኣላ። ሕጂ ጠፊኡ ዝነበረ ከዓ ካብ ብሓድሽ ጀሚሩ እከለ፣ እከለ፣ እከለ እናበልና ኩሉ ሻዕ ኣብ እከለ ኢና ንነብር ዘለና። እከለ ትግራይ ከይዱ፣ እከለ ካርቱም ከይዱ እናበልና ግዜና ኣብዚታት ነጥፍኦ ኣለና። ያኒ ናይ እስያስ ፍሉጥ እዩ። እስያስ ኩሉ ሻዕ ዓረብ ይብሉ፣ السيء يلعب في الموية العكرة። እቲ ሕማቕ ሰብ ኣብቲ ረሳሕ ማይ እዩ ዝፃወት። ያኒ ሕጂ ግዜኡ ረኺቡ ኣሎ። ሱዳን ቁሩብ ኮይላ፣ ኢትዮጵያ ሽግር ኣላ፣ ግብፂ ከዓ ሽግር ናይቲ ዳም ኣለዋ። እሱ ኣሰድ ኮይኑ ኣሎ ኣብቲ ኤርያ፣ ያኒ ድላዩ ይገብር። ሶ እቲ ሽግር ከምቲ ኣማን ዝበላ ኣባና እያ ዘላ። ንሕና ከመይ ጌርና ንእከብ፣ ከመይ ጌርና ጥቕምና ንፈልጥ፣ ከመይ ጌርና ከዓ ካብ ጌጋታትና ንምሃር ዝብል ምስቲ ኣለኒ። Thank you። ግርም ማሕሙድ። እሞ ኣብዘን ናበይ ገጻ ኤርትራ ኣብዚ እዋን እዚ ምስዚ ኣይተ ኢሳያስ ብውሽጣ ጥራሕ ዘይኮነ ኔዮነጀው ክብል እንሪኦ ዘለና ተተሓሒዙ ማለት እዩ። ሕጂ ከልዕለን ካብ ዝደሊ ነጥብታት እዚ ናብቲ ተቃውሞ እንታይ ይገብር ኣሎ፣ እንታይ ክግበር ኣሎ ዝብል ነጥብታት ክንኣቱ ኢና፣ ከነልዕሎ ብዓቢኡ ደሊ። ግን እዚ ሰብዚ ኣይተ ኢሳያስ ብውሕዱ ኣርባዕተ ነጥብታት ዝብለን ከም ዘቕረበልና እትዝክርዎ እዩ። እታተን ከዓ ሓደ ህዝቢ ኤርትራን ህዝቢ ኢትዮጵያን ሓደ እዩ። ካልኣይ ሎሚ ቀዳማይ ዘገድሰና ኪዳነ እውን ጠቒስዎ ነይሩ፣ ጉዳይ ዶብ ዘይኮነ ምርግጋእ ኢትዮጵያ እዩ። ስለ ዝኾነ ከዓ ኣብ ጉዳይ ኢትዮጵያ ኣእዳውና ኣጣሚርና ስቕ ኢልና ኣይንርእን። ቀጺሉ ሳልሳይ ፍጹም ኣይከሰርናን። እዚኣ እውን ኣልዒልኩማ ነይርኩም። ዝኸሰርናዮ ኩሉ ተመሊሱልና እዩ ኣሎ እምበር ከዓ ይብል። ራብዓይ ነጥቢ ኢትዮጵያ እያ ትመርሕ ካብ ሕጂ ንደሓር ወኪለ እየ ኢሉና። ውሽ ንኣብይ ወኪለ ክብል እንከሎ ኣብይ ኣብ ምርጫ እንተ ደኣ ተቐይሩ ካሊእ ኣብይ ክመጽእ እዩ። ሶ ኤቨንቹዋሊ እቲ ኢትዮጵያ እያ ትመርሕ እንታይ ማለት እዩ ክርድኣና ክኽእል ማለት እዩ። ሕጂ ኣብዘን ነጥብታት እዚኣተን ከመይ ኢሉ እዩ፣ እታ ቀዳመይቲ ነጥቢ ከመይ ኢሉ እዩ ህዝቢ ኤርትራን ህዝቢ ኢትዮጵያን ሓደ? ንሕና እንፈልጥ ከምዚ ዝጠቐስኩሞ ዓንተወይ ብደቡብ ዝመፀና ኩሉ ኣዕንዩና። መበገሲ ቃልስና ንሱ እዩ ነይሩ። ተጎቢጥና፣ ተገዚእና፣ ንስትራቴጂካዊ ቦታ ኤርትራ ክረብሕሉ ዝደልዩ ብምብራቕን ብምዕራብን ዝነበሩ ብሎክስ ናይ ካፒታሊዝም ን ኮሚኒዝም ከዓ ህዝቢ ኤርትራ ብዘየገድስ ክረብሕሉ ምስ ኢትዮጵያ ወጊኖም ጨፍጪፎምና ማለት እዩ። ኣብዚ መስርሕ እዚ ካብ ስርዓት ሃይለ ስላሴ ኣትሒዙ ክሳብ ደርግ ኣብ ልዕሊ ህዝብና ዘይተኣደነ ግፍዒ፣ ዘይተኣደነ ጭፍጨፋ፣ ጀኖሳይድ ኣብ ዝተፈላለየ ቦታታት ናይ ኤርትራ፣ ሙሉእ ኤርትራ፣ ከበስኡ፣ ቆልኡ፣ ባሕሩ ተፈጺሙ። እቲ ሓደ ህዝቢ ዝገብረናስ እንታይ እዩ? ኣብዚ ክንዘራረብ እደሊ ንእሽተይ። እንታይ እዩ ዝብል ዘሎ? ናበይ ከ ይኸይድ ኣሎ ብሰንኪ እዚ? ኪዳነ። እወ፣ እዚኣ ሲ እቲ ፖለቲካ ህግደፍ ኢልና እሞ ንሓዞ። እወ። ኣፅና ፖለቲካ ህግደፍ ሲ፣ ፖለቲካ ኢሳያስ እንድዩ። ቀዳምነት ናቱ ኣብዛ መድረኽ እዚኣ ወያነ ከመይ ትሰዓር እያ። ብዛዕባ ኤርትራ ኣይኮነ፣ ብዛዕባ ገለ ኣይኮነ። መጀመሪ ኣይኮነን ኣብ ኢትዮጵያ ኢዱ ምእታው ንኢሳያስ። ኣዲስ ኣበባ ክበፅሑ ከለዉ ወያነ ንኦሮሞ ሃሪሙ ንዖም ጥራሕ ንበይኖም ኣረኪብዎም። ሕጂ ከዓ ንኦሮሞ ሒዙ ንወያነ ክሃርም ይደሊ ኣሎ። ሕጂ ንሕና ከም ህዝቢ ፖለቲካና ስለ ዘይንቆፃፀሮ ድድሕሪ ኢሳያስ እንድሕር ከይድካ መወዳእታ የብሉን። ጉጉይ ድዩ ቅኑዕ ኩሉ ዓለም ይፈልጦ። ናይ ኢሳያስ ፖለቲካ ብዘይካ ኩናት ትርጉም ከም ዘይብሉ። ሕጂ እቲ ፋሕፋሕነት ኣብ ቀርኒ ኣፍሪቃ ዕግርግር እዩ ደስፋሕፍሕ ዘሎ እምበሪ ዝኾነ ይኹን ሰላም ክገብር ባህርያቱ ይኮነን። ሓደ። ካልኣይ ከዓ ዓቕሚ እውን የብሉን ሰላም ክገብር። እታ ዓንተበይ ዝበለዎ ተስፉ እኮ ስንኩል ንስንኩል ተታሒዙ የዕልል ይብል ህዝብና። ሕጂ ሶማልን ኢትዮጵያን ህግደፍን ኮይነንሲ ኣብ ቀርኒ ኣፍሪቃ ኩናት ከስፋሕፍሓ ተደይኮይነን ሰላም ክገብራ ከምደይክእላ ፍሉጥ እዩ። ኩሉ ዓለም ይፈልጦ እዩ። ሕጂ ቀርኒ ኣፍሪቃ ጠቕላላ ቀርኒ ኣፍሪቃ ሶማላይዝድ ይኸውን ኣሎ። ቀዳምነት ናይ ህግደፍ ከዓኒ ንወያነ ከመይ ገይሩ ይስዕር፣ ስዕሮም ድይስዕሮምን ካልእ ኣርእስቲ እንድዩ። ሕጂ ቀዳምነቱ ኣብ ህዝቢ ኤርትራ ሰላም ምምፃእ ኣይኮነን። ንህዝቢ ኤርትራ ጠለባቱ ምምላእ ኣይኮነን። ንወያነ ክስዕር ዕድል ተኸፊትሉ ኣሎ ኣብዚ መድረኽ እዚ። ነዚ ዕድል እዚ ዝጥቀመሉ ዘሎ ወተስፉ ሰራዊትና ኣብ ሱዳን ኣሎ፣ ሰራዊት ኢትዮጵያ ኣብ ኤርትራ ኣሎ፣ ሶማልያ ናይ ሶማል ሰራዊት ኣብ ኤርትራ ኣሎ ክብለና ከሎ እንታይ እዩ ዝብል ዘሎ? ንኩናት ይቀራረብ ኣለና ማለት እዩ። እዚ እቲ ሃገርና ናበይ ገፃ ትርእስና ሃገርና ደወ ኢሳያስ ንኩናት ይቀራርብ ኣሎ። ሓውና ማሕሙድ እንታይ ኢሉ? እቲ ሽግር ናህና እዩ፣ ፍታሕ ከዓ ምሳና ኣሎ። እንታይ ማለት እዩ ፍታሕ ምሳና ኣሎ? ንሕና ናይ ተቃውሞ ደንበ ንበሃል ህዝብና ሒዝና ኩናት ላዕ ኢልና ካብ ኩናት ክንገትኦ ንኢሳያስ ንኽእል ደይንኽእልን? እሳያ እታ ፖለቲካዊ ቁም ነገር። ንኽኣል ኣይንኽኣል ብውሕዱ ብዓውታ ኣንጻር ኩናት ጠጠው ክብል ከም ዘሎ ዋላ ሰዓብቲ ህግደፍ ኩሉ ህዝብና ፖለቲካዊ ውድባትና ናይ ህዝባዊ መጋባእያታት ኣብዚ ክዓስላ፣ እዚ ናይ መድሕን ናይ ሰላም መልእኽቲ እዚ ኣብዚ ክዓስላ፣ ኣብዚ ክነጥፋ ኸ ከም መርገፅ ጥራሕ ዘይኮነስ ክነጥፋ። ስለዚ እታ ማሕሙድ ዝበላ እንታይ እዩ ሽግርና? ንሕና ኢና ፈታሕቱ። ኩሎም ዋላ ኣማን ዝበሎ ዋላ ዓምር ዝበሎ ሽግርና ክንፈትሕ ዓቕሚ ስኢና ኣለና። ስለዚ ከዓ ኢሳያስ ይፃወተልና ዘሎ። ስለዚ ብህፁፅ ከመይ ጌርና ዓቕምታትና ኣኻኺብና ካብ ኩናት ነድሕኖ ንህዝብና፣ ናብዚ ከመይ ንጓየ? እቲ ኩሉ ፈተነታት ናይ ህግደፍ፣ ፖለቲካ ናይ ህግደፍ ግን ዘረባ ደይለቱ ኣየወፍር ኣየእቱ እዩ። ንሱ ኩናት እዩ ዝፈልጥ፣ ካልእ ዝፈልጦ የብሉ። ሕጂ እቲ ብደቡብ ዝመፀና እታ ቀንዲ ክንሃርማ ዘለና ኣብዚ ከም መልእኽቲ ከነመሓላልፋ ንደሊ ከዓ ንሕና ኣሕዋት ኢና፣ ኣጋዓዝያን ዶ ገለመለ ዝብል ናይ ኦዲት ታሪክ እዚ ጠርቋሽ ፖለቲካ እዩ። እዚ ዘይረብሕ ፖለቲካ እዩ። ይኹን እምበር እቲ ዲጂታል ወያነ ግን ኢዱ እትዩ ንፖለቲካ ናይ ዳያስፖራ ይዝውሮ ኣሎ። ሕጂ ካብዚ ከመይ ንድሕን? ምክንያቱ ነፍሲ ወከፍ ነጥቢ ክንሕዞ ተኮይና ሲ ሙሉእ ለይቲ ከማን ኣይንውድኦን። ኣሕዋት ኢና ኣብልኹም ኣለዉ። ኣሕዋት ኢና ዶ? እንታይ ደኣ ኮይኖም ኣብቲ ዶብ ዘሎ ህዝብና መሬት ወሲዶምሉ ኣሕዋትና ንኸውን? ኣሕዋት ኢና ዶ? እንታይ ደኣ ኮይኖም ሰጒጎሞ ድሕሪ ኩናት ባድመ ዋላ ቅድሚ ኩናት ባድመ? ኣሕዋት ኢና ዶ? ዋላ ኩናት ዓድዋ ክንበፅሕ ንኽእል ኢና። ሕጂ ኣሕዋት ኢና እንዳሃረመካ ሓደ ኣሕዋት ኢና ክብል ኣይክእልን እዩ። ሕጂ ንነፍሲ ወከፍ ዝበልዎ እንድሕር ክንዛረበሉ ኮና መዓልታት እውን ኣይውድእን እዩ። ኣሕፅር ኣቢልና ግን ንሕና ምስ ኩሉ ከባቢና ዝርከብ ህዝቢ ባዮሎጂ ክንዛረብ እንድሕር ኮይና ኣሕዋት ኢና። ምስ ጅቡቲ ኣሕዋት ኢና፣ ምስ ሶማል ኣሕዋት ኢና፣ ምስ ሱዳን ኣሕዋት ኢና፣ ምስ ትግራይ ጥራሕ ኣይኮናን ኣሕዋት። ሕጂ እቲ ሕቶ ናይ ባዮሎጂ ይኮነን ኣብዚ ንዛረብ ዘለና፣ ሕቶ ናይ ኤትኖሎጂ ይኮነን። ፖለቲካ ኤርትራ እዚ ህዝቢ እዚ ተቃሊሱ እዚኣ ሃገረ ኢላ ኣሎ፣ ኣብ መንነትና ይትእቶ። ሕጂ እቲ ዘሕዝን ከዓ እቲ ተቃውሞ ደንበሰ ልክዕ ከም ናይ ህግደፍ ምስ ገሊኦም ናይ ኢትዮጵያ ዝስራዕ ዘሎ ንሕና ምስ ዝኾነ ይኹን ናይ ኢትዮጵያ ሓይሊ ክንስራዕ ጉጉይ እዩ። ረብሓና ለነሊ የለና። ሳዕቤናት ናይዚ ኩናት እዚ ከዓ ንሙሉእ ቀርኒ ኣፍሪቃ ሶማላይ ዝገብራ ክእል እዩ። ንሕና ቀዳሞት ንሰላም ጠጠው ንብል ህዝቢ ክንከውን ኣለና። ዳሕራይ ኣብ ሽግር ናይ ኢትዮጵያ ኣብ ክንዲ ንፀምድ ስኒ ሽግርና እንደ የለና ዝዓበየ ሽግር ኣብ ሽግርና ተዓቕምና ሲ ኣብ ሽግርና ዘየተኩር። ስለዚ ተን ቀንዲ ቁም ነገር ክንብለን እንደል ዘለና ንኩሉ ዝምልከቶ ሓይልታት ንሕና ነጠፍቲ ናይ ንጋባእ ንሰላም እወ ንኩናት ኖ በሃልቲ ኢና። ኩሉ ናይ ተቃውሞ ደንበ ከዓ ሕጂ እግረ መንገድና ክንፅውዖ ንደሊ ናብ ሰላም ገፁ ክደፍእ ረብሓና ከለሊ ኣብቲ ግርጭት ናይ ኢትዮጵያ መርገፅ ዘይምሓዝ ሳዕቤናት ስለ ዘለዎ ንህዝቢ ኤርትራ ዘርብሕ መርገፅ ኣብ ኢትዮጵያ ፖለቲካ ከይድካ ጎኒ መሓዝ ዘይኮነሲ ሽግርኩም ክትፈትሑ ብሰላም ንምነየልኩም። ንሕና ግን ናይ ገዛእ ርእስና እኹል ስራሕ ኣለና። ንህግደፍ ከዓኒ ፖለቲካሊ እቲ ፖለቲካ ናይ ኤርትራ ካብ ህግደፍ ተደሕዲግናዮ ከም ሳዕቤናቱ ከም ንሪኦ ዘለና እዩ። ንሱ ክጣላዕ ቀዳምነት ናይ ስርዓት ኢሳያስ ከመይ ንወያነ ይስዕብ ኣብ ጉዳይ ህዝቢ የለን። እዚ ኣለሊና ከዓ ንሕና ቀዳምነትና ከዓ ከመይ ንህግደፍ ንስዕብ፣ ናብዚ ከመይ ጌርና ፖለቲካና ናብዚ ከመይ ነማእዝኖ እዩ። የቐኒየለን። ኦኬ፣ ኪዳነ ክብረኣብ፣ ወል እንታይ ክብል ፀኒሑ ሰሚዕካ ኣለኻ። ናይ ወለዶ ናይ ደም ናይ ዘርኢ ሕውነት ኣይኮነን ንኤርትራ ዘድልያ። እንተዘይኮኑ ኤርትራ ብኩሉ ወደባት ብኩሉ ዶባታ ኣሕዋት ኣለዋ። ስለዝኾነ ሕቶ ሃገርነት እዩ እቲ ዝዛርብ ዘሎ። እሞ ብዛዕባ እዚ ክትህቦ ትደሊ ርእይቶ ወይ ከተስፍሖ ትደሊ እንተልዩ? ኣብዚ ኣነ ቁሩብ ኣብ ልዕሊ ክዳነ ክብሎ ዝፀንሐ ክውስኸሉ ዝደሊ ክልተ ዓበይቲ ፖለቲካዊ ፀገማት ኣለዋ ክቃልሓ ዘለወን። እዘን ከዓ ሓደ መጀመርያ ኣብ ኤርትራ ሕጂ ኪዳነ ቁሩብ ተንኪፍዎ ነይሩ ቅድም፣ ሳይለንት ጀኖሳይድ ይካየድ ኣሎ። ኣይንፈልጦን ኢና ቁፅሩ፣ ብጥሜት ድዩ ብምዝንባል ድዩ ብገለ ድዩ መዓት ህዝብና ይጠፍእ ኣሎ። ብሕልፊ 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 ህዝቢ ዓፈር ከም ህዝቢ ማለት ይፀንት ኣሎ። ስለምንታይ መነባብሩን እዚ ዘሎ ኩነታትን ተጋጭዩ። ዋላ እቲ ዓሳ ገፊፉ ካብቲ ገምገም ባሕሪ ክቕለብ ዝኽእል ዝነበረ ኣይክእልን እዩ። ንምንታይ? ንበዓል እቲ ገምገም ጋሊ ተኻርዩ ንኻልእ ዓድታት። ስለዚ ሓደ ሳይለንት ጀኖሳይድ ይካየድ ኣሎ። ዳሕራይ እዚ ናይ ኮሮና ጉዳይ መንግስቲ ስራሕ መንግስቲ ስለዘየለ በኺሩ ስለ ዘሎ ሕጂ ንኣብነት እንታይ ሰሚዐ ሓደ መዓልቲ ብሓደ ገለ ስታይሲ፣ ሕጂ እዚ ኮሮና ሲ ገለ ኢድኩም ተሓፀቡ፣ ከምዚ ግበሩ፣ ከምዚ ግበሩ ኢሉ ይዛረብ ነይሩ ሓደ ሰብ። እንታይ ዝዛረብ ዘሎ ሰብ እዩ? ዝስተ ማይ ዘይብሉ ሲ ኢድና ክንሕፀብ ገለ ማለት እዩ። እወ። ስለዚ ዝስተ ማይ ዘይብሉ ህዝቢ ሲ ኢድካ ተሓፀብ ከዓ ትብሎ። ክሳዕ ክንድዚ ይኸፍኡ ዘሎ እቲ ኩነታት ንምባል እዩ። ሓንቲ እዚኣ ክትቃላሕ ኣለዋ ናብ ኩልና ማለት እዩ። ሓደ ካልኣይ ናይ ተቃውሞ ኩነታት ከምቲ ኩልኻትኩም ዝጠቐስኩሞ፣ ኣብ ሪሊ ሪሊ ኣሰካፊ ኩነታት ወዲቑ ኣሎ። ሕጂ ግርም ኢሉኒ ብዝሓለፈ ኣብዚ ቅንያት ብሶሻል ሚድያ እንታይ ንርኢ ኣለና፣ ገለገሊኣቶም ወያነ ስትራቴጂክ መሓዙት ናትና እዮም ዝብሉ ከማን ሰሚዕና ማለት እዩ። ካብኡ ሓሊፉ እውን ዳርጋ መብዛሕተን ናይ ተቃውሞ ዘለዋ ውድባት ሓይልታትና ኣብ ትግራይ ኣሎ፣ ህዝብና ኣብ ትግራይ ኣሎ። መመኽነይታ የድልዩ። እዚ ሓደ ፖለቲካዊ ስታይል፣ ሓደ ፖለቲካዊ ግድል ኣሎ። መርገፅ ክትሓዞ ዘሎ ጉዳይ ኢትዮጵያ ንኢትዮጵያውያን እዩ ዝምልከት፣ ጉዳይ ኤርትራ ንኤርትራውያን እዩ ዝምልከት። ኣብዚ ክልተ ዶባተን ዝተሓንፀፀ ክልተ ሃገራት ኣለዋ። ስለዚ ኣብ ውሽጢ ጉዳይ ናይ ኢትዮጵያ ንሕና ንኣትወሉ ምክንያት ወላ ሓንቲ የለን። ከምቲ ንሕና ንኣብነት ኣብ ጉዳይ ናይ ዓፈር፣ ኣብ ጉዳይ ናይ ቢን ዓምር፣ ኣብ ጉዳይ ናይ ገለ፣ ኣብ ጉዳይ ናይ ክኣትወልና ዘይንደሊ፣ እታ ኤርትራ ክትድፈር ዘይንደልያ ዶባታ ኢትዮጵያውያን እዮም ከምኡ እዮም ዝብሉ ዘለዉ። ኣብ ዝሓለፈ ግዜ ኢሳያስ ንኣብነት ንሕና ጉዳይ ናይ ኢትዮጵያ ይምልከተና እዩ። ስለዚ እቲ ጉዳይ ናይ ስልጣን ናይ ኣብይ ክህረም ከሎ ስቕ ኢልና ክንርኢ ንኽእል ኢና ምስ በሉ፣ እቶም ዓበይቲ ፖለቲከኛታት ናይ ኢትዮጵያ ኩላቶም፣ በዓል ልደቱ፣ በዓል ገለ፣ በዓል ጀዋር ከይተረፈ፣ ኢሳያስ ካብ ጉዳይ ናይ ኢትዮጵያ ኢድካ ኣውፅእ ኣይምልከተካን እዩ እናበሉ እዮም ክማጎቱ ቀንዮም ማለት እዩ። ወላ እዚ ዝተቐትለ ሃጫሉ እንታይ ኢሉ? እዚ ኢሳያስ ዝብልዎ ሰብ ኣርሕቑልና በጃኹም፣ ንሱ ካብ ዝመፅእ ሞት በዚሑና ኢሉ። ሕጂ እንታይ ማለት እዩ? ጉዳይ ናይ ኢትዮጵያ ንኢትዮጵያውያን፣ ወያኔ ፓርት ናይ ኢትዮጵያ እያ። ሕጂ ኣብዚ ንሕና ንምንታይ ኢና ቁሩብ ንደናገር? ኣነ ከም ዝመስለኒ ማለት እዩ፣ እዚ ቨሪ ኤለመንተሪ እዩ፣ ግን ክብሎ ምንታይ ኣገዳሲ ኮይኑ ስለ ዝስምዓኒ እየ ክብሎ ዝደሊ እምበር ቨሪ ኤለመንተሪ። ንሕናን ወያነን ኣብ ሓደ ግዜ ተቓሊስና። ሕጂ እቲ ወያነ ሲ ምሳና ይጓነፅ ነይሩ፣ ምሳና ይቃለስ ነይሩ፣ ምሳና ይቆራቆስ፣ ንሕግዞ ይሕግዘና፣ ብከምዚታት ንኸይድ ስለ ዝነበርና ኢትዮጵያዊ ሓይሊ ምዃኑ ረሲዕና። ግን እቲ ትግራይ እኮ ኢትዮጵያዊ እዩ። እቲ ወያነ እውን እኮ ዳሕራይ ኣብ መጨረሻ ኣብ ኢትዮጵያ እዩ ስልጣንና ተደኩኑ። ሕጂ እውን እንተኾነ ምስ ኢትዮጵያ ይህልኹ እምበር ምሳና ኣይኮነን። እንድሕር ምሳና ህልኽ ሃልይዎ ካሊእ ማለት እዩ። ግን እዚ ሕጂ ንሪኦ ዘለና ብኢድ ኣተኣታትዋ ናይ ኢሳያስ ካወስ ዘሎ ህልኻት እዚ፣ እዚ ኤርትራ ወይ ከዓ እቲ ፕሬዚደንት ናይ ኤርትራ ኣብ ጉዳይ ናይ ኢትዮጵያ ኣትዩ ዘፋሕሶ ዘሎ ማለት ዝፍንጥሖ ዘሎ እሞ እዚ ሓደ ሸነኽ ክንሪኦ ኣለና። ብካሊእ ሸነኽ ከዓ እቶም ተቃወምቲ ክሊርሊ ክርእይዋ ዘለዎም ብቀዳምነት ክከላኸሉላ ዘለዎም ኤርትራን ዶባታን፣ ብቀዳምነት ክከላኸሉሉ ዘለዎም ኤርትራዊ ሃገርነት። ስለዚ ኣብ ኤርትራዊ ሃገርነት እግሪ ኤርትራዊ ዶባት ድሕሪ ኣብ ዋጋ ዕዳጋ ውዒሉ ኣብ ውሽጢ ኣቲኻ ንሕና እባ ምስ ወያነ ንሕና እባ ምስ ኢትዮጵያ ንበሃለሉ ምኽንያት ወላ ሓንቲ የለን። ኣብታ ዶብና ኣብታ ጉዳይና ኣብኡ ኢና ክንፍፀም ዘለና። እሞ እቶም ተቃውሞ ክሊር እዩ። እቶም ተቃውሞ ይቃወሙ ኣበይ ቦታ ኣለዉ? ክልተ ይኹን እወ ወያነ ኣብዚ ግዜ እዚ ፅቡቅ ነገራት ብዙሕ ትገብረልና ኣላ። ንስኻ እንታይ እዩ ብዳርጋ 150,000 ዝኸውን ስደተኛ ህዝብና ኣብኡ ኣሎ። እዘን ተቃወምቲ ሓይልታት እውን ገለመለ ቦታ ኣለወን፣ ኣብኡ እንቀሳቀሳ ኣለዋ። እቲ ቤት ፅሕፈታት ኩሉ ብኢትዮጵያ ዝነበረ ተዓፅዩስ ሕጂ ቁሩብ ክፉት ዘሎ ኣብቲ ትግራይ ዘሎ እዩ። ሕራይ ግን እዚ ማለት ትግራይ ኣካል ናይ ኢትዮጵያ ምዃና ክንዝንግዕ የብልናን። ኣብ ጉዳይ ናይ ኢትዮጵያ ከዓ ንሕና መርገፅ ንሕዘሉ ምክንያት ወላ ሓንቲ የለን፣ ወላ ሓንቲ የለን። መርገፅ ከይሓዝና ኣብ ጉዳይ ናይ ኢትዮጵያ ስቲል ምስ ትግራይ እውን ክንሰርሕ ንኽእል ኢና። ክሰርሑ እንድሕር ደልዮም ምሳና፣ እዚ ታክቲካል ዝምድና እዩ ዝበሃል፣ it's not strategy። ካብኡ ሓሊፉ ግን እዚ ነገራት እዚ ብብሩህ ብብሩህ ክረአ ዘለዎን ብብሩህ ካብ መርገፃት ክንሕዘሉ ዘለና ንሕና ከም ንጋባእ ኣብ ናይ ጉዳይ ናይ ኢትዮጵያ ዝኾነ ይኹን መርገፅ የብልናን። ጉዳይ ንኢትዮጵያ ንኢትዮጵያውያን ይምልከቶም፣ ጉዳይ ኤርትራ ንኤርትራ ይምልከታ። እዚ ክኸውን ኣለዎ። ንሕና ኣብ ናይ ዝሓለፈ ፈነወታት ናትና እውን እዚ ነገር ክሊርሊ ተዛሪብናሉ ነርና። ስለምንታይ ጉዳይ ናይ መስፍን ኣነ እኳ ሕጂ ብዙሕ ከልዕሎ ደልየ ኣይኮንኩን፣ ኣካታዒ ኮይኑ ቀንዩ ነይሩ። ኣብዚ ጉዳይ እዚ ንሕና እንታይ ኢልና ካብ ውልቀ ሰባት ንፅበዮ ዓወት የለን። ከምኡውን ጉጅለታት ምስ ትግራይ ኮይነን ኤርትራ ነፃ ዘውፅኣ ዋላ ሓንቲ ክህልዋ ኣይኮናን። ዓቕሚ እውን የብለንን፣ ክኸውን ኣይክእልን እዩ። ጉዳይ ንኤርትራውያን ንኤርትራውያን እዩ ዝምልከት። ኤርትራውያን ጉዳይና ባዕልና ኢና ክንፈትሖ ዘለና። ጉዳይና ክንፈትሕ ከዓ ክንዕጠቕ ኣለና ኢና ዝበልና ማለት እዩ። እዚኣ እያ ክትከውን ዘለዋ እታ መሰረታዊት እታ ሽሙ ናትና ኣባህላ እያ። Thank you። ተወሳኺ ዶ ንእሽተይ ዘርኡ? ዘርኡ። ሄሎ። ሄሎ። ሰማዕ ኣለኻ፣ ተዛረብ። ኣሕፂርካ ግበራ፣ ክሳብ ናብ ኣርእስቲ ንሓልፍ። ግርም፣ ክንፀራ ዘለወን ስኒ እቲ ስትራቴጂያዊ መሓዛና ዝበሃል እንታይ ማለት እዩ? ስትራቴጂ ኣይተነፀረን። ሓደ። ካልኣይ ከይተፈለጠና ኢትዮጵያውያን ንኸውን ኣለና። ምክንያቱ እቲ ናይ ኢትዮጵያ ግርጭት ስኒ ምስ ገሊኦም ንኸውን ኣለና። ሳልሳይ ከዓ ንትግራይ ከም ሓንቲ ሃገር ፈሊጥና ዲና ንኸይድ ዘለና? ምክንያቱ ስትራቴጂያዊ ማለት ኣወዳድባ ናይ ትግራይ ድዩ? እንታይ እቲ ስትራቴጂ ዝገብሮ? ሕጂ ሃገር ኣይኮነትን። ሕጂ ኣብቲ ናይ ኢትዮጵያ ግርጭት ኣቲና ሲ ምስ ሓዲኦም ኮይና ኣንፃር ጋልኦም ንኸውን ኣለና። እዚ ንባዕሉ ኣዝዩ ጉጉይ ምዃኑ። ካልኣይ ከዓ ክንፅራ ደልየ ዘለኹ ነጥቢ ነቲ ኣተሓሳስባ ጉዳይና ንግበር፣ ናብ ጉዳይና ንመለስ ንክንብሎም እምበሪ ምስ ወያነ እቲ ደንበ ተቃውሞ ሓንቲ ውድብ ምስ ወያነ ኮይና ኣይኮይና ተምፅኦ ለውጢ የለን። ጉዳይና ዘይፈታሕና ስኒ ንወያነ ጉዳይ እውን ክንፈትሓላ ኣይኮነን። ስለዚ ስቕ ኢልካ ናይ ሞራል ደገፍ እዩ እምበሪ ፕራክቲካሊ ዓቕሚ ዘለዎ ሓይሊ ነይሩ እንተዝኸውን መጀመርያ ሽግሩ ምፈትሐ። ሽግሩ ክፈትሕ ደይክእል ሓይሊ ከዓኒ ናይታ ዋላ ኢሳያስ ንባዕሉ እቲ ጉጅለ ህግደፍ ከማን ዓቕሚ ስኢኑ እዩ ወተሃደራት ኢትዮጵያ፣ ወተሃደራት ናይ ሱዳን ዶ ገለመለ ዝብል ዘሎ። ምክንያቱ ንጉዳዩ ክፈትሕ ዓቕሚ ስለ ዝሰኣነ፣ ጉዳይ ዶብ ክፈትሕ ዓቕሚ ስለ ዝሰኣነ ንሓንሳእ ዶብ ሽግር ኣይኮነን ይብል፣ ንሓንሳእ ከዓ ጉዳይ ኩናት ክደሊ ከሎ ከዓ ጉዳይ ባድመ፣ ጉዳይ ባድመ የልዕል ኣሎ። ስለዚ መዓት ኮንፊውዥን፣ መዓት ምድንጋር ስለ ዘሎ ብፍላይ እቲ ስትራቴጂያዊ መሓዛና ገለ ዝበሃል ሕጂ እቲ ቀንዲ ዘገድሰና ከዓ ንዓና እቲ ደንበ ተቃውሞ እቲ ዝምድንኡ ጌና ናይ ኣርባዓታት ስለ ዘሎ ከመይ ገይሩ ፓራዳይም ሽፍት ኣርእዩ ንድሕነት ሃገር ንቅድሚት ከመይ ይስጉም ኣእምሮና ኣብዚ ከተኩር ኣሎ። ኣድማዒ ተቃውሞ ጌርካ ንህግደፍ ከመይ ተልግሶ፣ እሳ እያ ቀንዲ ናህና ናይዚ መድረክ እዚ ፀዋዒት። ስለምንታይ ኣብዚ መድረክ እዚ የርእየና ኣሎ? ንሕና ስለ ዝሓመቕና ኢሳያስ ይቕፅል ኣሎ። ኢሳያስ ይቕፅል ስለ ዘሎ ከዓ ኣብ ተወሳኺ ሽግር የእትወና ኣሎ። ስለዚ ነዝን ወዲ ከምዝን ክንፈትሕ ኣድማዒ ተቃውሞ ክንገብር ናህና ናይ ገዛ ዕዮ ንግበር እያ እታ ፀዋዒትና። የቐንየለይ። ፅቡቕ ኪዳነ። ሕጂ ናብታ ናይ ተቃውሞ ከም ንበይና ኣርእስቲ ሒዝያ ስለ ዘለኹ ተቃውሞን ሽግራቱን ኢልና ክንዘራረበሉ እየ ደልየ። ግን ቅድሚ ናብኡ ምስጋርና ኣብዚ ክወሃብ ዝፀንሐ ርእይቶታት ኣሕዋትና ከዓ ርእይቶኦም ክህቡ ደሊ። ስለዚ ኣማን፣ ዓምር፣ ማሕሙድ ናባኹም እዩ ሕጂ ዝቐደመ ርእይቶ የቕርብ። ኦኬ፣ ወሪጋ ተቐድም ተዛሪበ ነይረ። ኦኬ። ፅቡቅ። ክልተ ነጥቢ ኣለዋ ወይ ሰለስተ፣ ናይ ዓፈር ክዛረብ ደልየ፣ ናይ ደንካልያ። ኣብ ኤርትራ ሲ እቲ ናይ ኮሮና ኮቪድ-19 ኣጥፊእናዮ እንዳበሉ ሲ እንደገና ንዓሰብ ህዝቢ ዓፈር ብምክንያት ኮሮና ኢሎም ዓፅዮሞ፣ ኣጥሚዮሞ፣ ከም ጠፍእ ገይሮሞ። እቲ ዝድለ ዘሎ እንታይ ማለት እዩ? ብሓፂሩ ካብቲ ቦታ ንኸይድ፣ ምክንያቱ ዓሰብ ናይ ክራይ ኮይኑ ኣሎ፣ እቲ ሃገር ይካረ ኣሎ ማለት እዩ። ናይ መን እያ ድምፂ ትገብር ኣላ? ሙዚቃ ድዩ ገለ? ስማዕ ኣሎ። ኦኬ፣ ሶሪ፣ ሶሪ እሞ ቀፅል ዓምር፣ ኣብ መንጎ ገለ ሙዚቃ ኣትሎ። ኦኬ። ምክንያት ናይ ኮሮና ገይሮም ሲ እቲ ህዝቢ ዓፈር ኣጥሚዮሞ፣ ካብ ዓዱ ሓፂሉ ከም ጠፍእ ገብሮ ዘሎ። ምክንያቱ ዓሰብ ናይ ክራይ እያ ኮይና ዘላ፣ ትካረ እያ ዘላ። ከምኡ እውን እታ ኤርትራ ብምሉኣ እውን ኣብ መሸጣ እያ ዘላ። ዳሕራይ ሓንቲ ነገር ሰብ ክርስዓ ዘይብሉ ፋይናል ኤንድ ባይንዲንግ ትብል ቃል እዚኣ ሴና ሕመሙና ነይሮም። ንሳ ከይኮነት እቲ ናይ ዶብ ከይተሓንፀፀ ሰላም ኣይከውንን ይብል ነይሩ። ሕጂ ሰላም ጌርና ኢሎም እታ ዶብ ተረሲዓ። ስለዚ እቲ ውግእ ምክንያት የብሉን። ኩሉ ግዜ ጥቕሚ ናይ ውልቀ መላኺ ናቱ ከም ዝኾነ ብሕልፊ እዚኣ መልእኽትን እዚኣቶም ንህግደፍ ዝድግፉ ወይ ንሕና ንሱ ዝብሉ ንዖም እዩ። እቲ ዝካየድ ዘሎ ሓንጎልኩም ኣስርሑ፣ ጥቕሚ ሃገር ኣይኮነን ክንፈልጥ ኣሎና። ምክንያቱ ውግእ ተኣዊጁ ቅድሚ ሕጂ ሓንቲ ኣይኸሰርናን ኢሉ ፋይናል ኤንድ ባይንድ ንብል ነርና፣ ይዛረብሉ ከማን የለውን ሕጂ። ስለዚ ክንጥንቀቕ ኣሎና ከይንጋገ። እቲ ፅቡቅ ተገልፂ ስለ ዘሎ እዚኣ ክሓልፋ እየ። ሕጂ ንሕና ስትራቴጂካዊ ርክብ ምስ ህወሓት ክህልወና ኣይክእልን እዩ። ምክንያቱ ካብ ስልጣን 27 ዓመት ነይሮም፣ ርኢናዮም ኢና እንታይ ከም ዝገበሩ። እዚኣ ድማ ክንጥንቀቕ ኣሎና። ጥራይ እስያስ ፀሊእካ ኣንፃር እስያስ ምኻድ መፍትሒ ኣይኮነን። ንሕና እስያስ ባዕልና ክነልግሶ ኣለና እንተ ደኣ ሰብኡት ኮይና። ንሱ እዩ ዘድሊ ዘሎ። እቲ መጀመርታ ድማ መንቀሊኡ ናይ እስያስ ምልጋስ ወይ እቲ ህግደፍ ምልጋስ ብሓደ ክምፅእ ኣሎና። ብሓደ ክንብል ከለና ቅድሚ ሕጂ ተዛሪብናሉ ነርና። ስምረት ዘይኮነስ ከመይ ጌርና ኮኦርዲኔሽን ንገብር፣ ናይ ሓሳብ ስምምዕ ንገብር። ውሑዳት ነጥብታት ኣምፂና ኣርባዕተ ሓሙሽተ ዋላ ይኹና ልኡላውነት ሃገር፣ ሓድነት ናይ ህዝቢ ኤርትራ፣ ንዐን ኣነፂርና ብኣተን ክንጀምር ንኽእል ኢና። ስለዚ እቲ ዝኸውን ዘሎ ኩነታት ኣብ መስቀላዊ መንገዲ እያ ዘላ ኤርትራ። ወሳኒ ኩነት እዩ ዘሎ፣ ቀሊል ነገር ኣይኮነን። ዓቢ ሓላፍነት ኣሎና። ከመይ ጌርና ተመያይጥና ሃገርና ክነድሕን ክንሓስብ ኣሎና። ወገን ከይሓዝና እቲኣ ነጥቢ ብጣዕሚ ፅቡቅ ተገሊፃ እያ። ክደጋገማ ኣይደሊን እየ። ስለዚ ንሕና ኣብ ነብስና ንመለስ፣ ከምቲ ማሕሙድ ዝበሎ፣ ከምቲ ክዳነ ኩላትና ዝበልናዮ፣ እንታይ ክንገብር ንኽእል፣ እንታይ ክንገብር ኣሎና ዝብል ኣብኡ ተንዛረብ ፅቡቅ ነይሩ መስለኒ። ደው ክብል እየ ኣብዚኣ። ሽኩረን። Thank you። ድሓር ድማ ሓንቲ ነጥቢ ኣላ፣ ኣብ ሱዳን መሰል ኣሎ፣ المال في البيت يحرم على الجيران ዝብል። ኣብ ገዛኻ ዘይብልካ ምግቢ ወይ ነገር ንጎረቤት ከድካ ንክትከድን ወይ ድማ ከምዚ ፅምብላልዕ ነብሳ ዘይከደነት፣ ዝባና ዘይከደነት ገለመለ ዝብል ከምኡ ይገብር ኣሎ እዚ ፅሉል እስያስ። መሬት ከደነት። ስለዚ ንሕና ሽግርና ከይፈታሕና፣ ሃገርና ነፃ ከይወፃና፣ ሓርነት ናይ ህዝብና ከይኣደላደልና፣ ምስ ትግራይ ምስ ህወሓት ገለመለ ደው ንክትብል ጌጋ መርገፂ እዚ። መጀመርታ ከመይ ጌርና ሃገርና ነድሕን፣ ህዝብና ነድሕን፣ ኣብኡ ንሕሰብ። ንሱ ድማ እቲ ዘሎ ስርዓት ምልጋስ፣ ካብ ሱሩ ምልቃቕ ማለት እዩ። ካልእ ምርጫ የብልናን። Thank you። ግርም። ቀፂሉ ማሕሙድ ኣማን። ኣነ ቁሩብ ንኣማን ክሓልፎ እየ ሕጂ። እንታይ ይብል፣ እቲኣ ነገር ንሳ እያ። ኩሉ ንብሎ ዘለና ብእስያስ ዝተኣሳሰረ እዩ። ብእስያስን እቲ ስርዓት ንሱ ገይሩ ዘሎ ኣብ ኤርትራ። ስጋብ እስያስ ኣሎ፣ ስጋብ ንሕና ካብ እስያስ እናፈርሓና፣ ኣው ንእስያስ እንተዘይኣውዳቕና፣ እዚ ኩነታት ክቕፅል እዩ። ሶ እቲ ኣሽግር ንሳ እያ። ሕጂ ንሕና ከም ኤርትራውያን ነዚ ስርዓት ክነውድቆ ኣለና ብኣይ ሸክል ምን ኣሽካል። ከመይ ጌርና ነውድቆ ኣብኡ ክንዛረብ ኣለና እምበር፣ እስያስ ካርቱም ከይዱ፣ እስያስ ጅዳ ከይዱ፣ እዚ ክቕፅል እዩ። እንተ ደኣ ንሱ ኣሎ ብኣስመራ፣ ንሕና ካብ ኣስመራ ቀንጢጥና ኣውፂእና ኣብ ኣስመራ ባዕልና ኮፍ ክንብል ኣለና። ንምንታይ ነቲ ጉዳይ ባዕልና ክነመሓድሮ? This is the point። ኣነ ከማይ እየ ዝርኢ። ግን እዚ ስቕ ኢልካ ኩሉ ሻዕ ብሓንቲ ሽባክ ወይ ብሓንቲ ፊኒስትራ ትወፅእ፣ እስያስ ከምዚ ገይሩ፣ እስያስ ከምዚ ገይሩ፣ እስያስ ከምዚ ገይሩ፣ ከምኡ ገይሩ፣ ኣብዚታት እንተ ደኣ ቀፂልና ከምኡ ክንቅፅል ኢና። ብዙሕ ኤክስፒሪየንስ ኣሎ ኣብዚ ኩነታት እዚ። ናይ ኩባ ተቃወምቲ ስጋብ ሕጂ ኣብ ኣሜሪካ ኣለዉ። Thank you። ኦኬ፣ ኣማን፣ ርእይቶ ኣለካ ዶ? ኦኬ፣ እዋ፣ የቐንየለይ። ኩሉ እቲ ዝበሃል ኢሎሞ እዮም። ኣነ ክልተ ነጥቢ እየ ክብል ደልየ። ኣነ እንታይ እየ ክብል ደልየ? መጀመርያ ንፁር ኣቐሚጦሞ ስለ ዘለውስ፣ ኩሉ ግዜ ኢሳያስ ካብታ ዝተዛረበላ መዓልቲ ኣይከሰርናን ኣይከሰርናን ኢሉ ከምዚ ብዙሕ ግዜ ትደጋገም እንድያ። ንዓ ሓንቲ ነጥቢ ክገብረላ፣ ኢሳያስ ኣይከሰረን። ወዲ ሓፍቱ ይተሰውኦ፣ ወዲ ሓዉ ይተሰውኦ። ኣርባዕተ ነጥቢ። ኢሳያስ እኮ ቤተሰቡ ዝበሃል ኣየሰውአን። ኣይከሰርኩን ተበለና ሲ በቃ ወዲእና ኢና፣ ይርድኣና እዩ። ናትና ስለ ዘይኮነ ኣይከሰረን ኢሳያስ። እዚኣ ከምቲ ኣሽሙና ወሲድና፣ እቲ ዝበሃል ስለ ዝበሎ በቃ ነዚኣ ንግደፋ። ምክንያቱ ኣይከሰረን ኢሉና። እወ ኣይከሰረን ብሓቂ እንተመፂና። ንሕና እኮ ወዲ ስዉእና ተሰዊኡ፣ ተሪፎምና ዝነበሩ ሓደ ሓደ ተረፍ ስዉኣት ከዓ እንደገና እዮም ተሰዊኦም። ንዑ ግን ዋላ ሓደ ቤተሰብ ወዲ ሓፍቱ ኣይተሰውኦ፣ ወዲ ሓዉ ግደፉ፣ ውላዱ ይኮነን። ኦኬ፣ ስለዚ ኣይከሰረን እወ። ካልኣይቲ እታ ንሱ በብ ዝበሎ ነጥቢ ኣብ ልብና ንመለስ ኤርትራውያን ኣይንዕበድ። ምክንያቱ ንሱ ዘዝተዛረቦ ነጥቢ ኩሉ ግዜ ንሱ ሓደ ቃል ይድርቢ ኣብኡ ዕንክሊል ዝብል። ንሕና ከምዚ ኢሉና፣ ከምዚ ኢሉና፣ ካብ ፀላኢኻ ጥዑም ቃል ዶ ትፅበ ኢኻ? ኣይትፅበን ኢኻ። ኢሳያስ እኮ ኣያታትና ቀደም እዮም ነጥቢ ኣቐሚጦምሉ። ህዝብና እዩ ስጋብ ሕጂ ክሳብ ኣብ ክሳዱ ዝመፆ ዘይተረድኦ ፀኒሑ፣ ከምዚ ከማይ ቁሩብ ቶም ፍዝዝ ዝበልና እምበር፣ ኢሳያስ ካብ ቀደም እቶም በላሕቲ ኣያታትና ቀደም ኣብ ሜዳ ክመፅእ ከሎ ኣትሒዞም እዮም ፈሊጦሞ። ፀላኢኻ ፅቡቕ ኣይትፅበዮን ኢኻ። ስለዚ ፀላኢና ምዃኑስ ኩሉ ግዜ ይድርበልና ኣሎ። ሕጂ ንሕና ነቲ ንሱ ዘዛርቦ ቃል ልክዕ ከምዚ ገዓት ኣይነካውሶ። ንሕና እታ ክንገብራ ዝግባኣና እንታይ ንግበር ኣብ ትብል ከም ኤርትራውያን ኣብዚኣ ኣነፂርና ክንሰርሕ ኣለና። ፀላኢኻ እንተፈሊጥካ ልዕሊ እዚ ቃልሲ የለን። እታ ቀዳመይቲ ከም ተቃላሳይ ጸላኢኻ ኣነጺርካ ምቕማጥ እያ። ጸላኢኻ ነጺርካ እንተቐሚጥካ ንኽትቃለሶ ጸገም የብልካን። ጸገም እቲ ቀንዲ ግን ጸላኢኻ ምፍላጡ እዩ ዘሸግረካ። ንሕና ግን ፈሊጥና ኣለና። ሕጂ ከመይ ጌርና ሓድነትና ኣትሪርና፣ ከመይ ጌርና ነዚ ካብ ንሱ ዘዝበልዎ፣ ንሶም ዘዝጎየይዎ እናኳማሳዕና ግዜና ካብ ነጥፍእ፣ ከመይ ጌርና ኣብታ ሕምብርቲ ናይታ ቃልሲ ነእትዎ ነቲ ሕብረተሰብ? ከመይ ጌርና ኸ ቃልስና ባዕልና ንቋጻጸሮ? ካልኣይቲ እዞም ናይ ስትራቴጂ ዶ ናይ ገለመለታት ዶ ዝብሉ ዘለዉ፣ ኩልና ቁርምርም ኢና ንብል። ብክልተ ኢድካ ኣይኩለስን እዩ። ከምታ ንሕና ኣብ ኢድና፣ እዋ፣ ከምታ ንሕና ኣብ ኢዶም ኣይተእትውልና ንብሎም ዘለና፣ ዋ ኢትዮጵያውያን ሓይልታት ዘሎ ኢድኩም ኣይተእትውልና ዝብሉ። ንሕና ምስቲ ማእከላይ ክንከውን ኣይንደልን ኢና፣ ምስ ማእከላይ መንግስቲ ዋላ ምስ ተጋሩ። እዚ ጉዳይ ኢትዮጵያ እዩ ዘብለና ዘሎ። ንሕና ምሽ ኢድኩም ኣይተእትውልና፣ ኢድኩም ኣኩብልና ንብል ኣለና። ከማያ ኸ እዚኣ። ኖ፣ ኖ፣ ንሕና ናይ ስትራተጂ መሓዙት ኢና። ዋ፣ እሞ ብኻልእ ኣዘራርባ እኮ ኢድካ ተእቱ ኣለኻ ኣብ መንጎ ናይ ኢትዮጵያውያን ጉዳይ። ከምኡ ዝበሃል ኣይሰርሕን እዩ። ንሕና ኢዶም ኣየእትውልና፣ ኢዶም ይጠርፉልና ንብል ኣለና። ንሕና ኸዓ ኢድና ንጠርንፍ። ተቃዋማይ ተባሂልካ፣ ደላይ ፍትሒ ተባሂልካ፣ ነቲ ሓደ ወገን ጸግዒ ትሕዝ እንተለኻ፣ ጸግዒ ኢኻ ሒዝካ ዘለኻ። እዚ ክንጸር ኣለዎ። እቶም ኣንጻሩ ዘለዉ ኸዓ ኣብ ታርጌት ከም ዘእትዉ ኸዓ ትፈልጥ ኣለካ። እዚ ብትኽክል ኣነጺርና፣ እዚ ኣብ ቃልሲ በኺሩ ዘሎ ሕብረተሰብ፣ እታ ቀንዲ ብኩራት ዘላትና እታ ሓድነት እያ። ፍልልያት ጸጋ እዩ፣ ባህሪ እዩ። ነጥብታት ተቐሚጥና፣ ልክዕ እቲ ዘይምርድዳእ፣ እቲ ወይ እቲ ናይ ስነ ሓሳብ ዘይምርድዳእ ጸገም ዘምጽኦ ኣይኮነን። ኣብ ጣውላ ዝፍታሕ እዩ፣ ካልኣዊ እዩ። እቲ ቀንዲ ዓቢ ጸላኢኻ ግን እቲ ምንባር ዝኸልኣካ ዘሎ ስለ ዝኾነ፣ ናብዚኣ ክንመጽእ ብሓድነት፣ ብምተ ዓመር ዝበላ፣ ኩልኹም ኣያታተይ ዝበልኩሞ፣ እተን ነጥቢ ተቐሚጠን ንሰጉም። ኩለን ሬድዮታት ድማ፣ ዋላ እቲ መራኸቢ ብዙሃን ከኣ ንሰላም ይጸውዕ። ኣየድልየናን። ናይ ኲናት ትርጉም ልዕሊ ኤርትራውያን ክንፈልጦ ንኽእል ኢና ዝብል ተሎ ሓሶት እዩ። 180 ዓመት ኢና ንሕና ኣጋጢሙና። መሬታትና ኩሉ ብታንክን ብፈንጂታትን ጥራይ ኮይኑ ድምጽና። እቲ ድምጺ ካልእ እኮ ምስማዕ ስኢኑ፣ እቲ ድምጽታትና ተእዛና ኣብ ክንዲ ናይ ምዕባለ፣ ናይ ምህዞ፣ ናይ ገለ ዝሰምዕሲ ናይ ኳሕ ኮራሕራሕ ጥራይ ኮይኑ ዓብዩ። ሕጂ ብኸምኡ ድዩ ክቕጽል? ስድራ ቤታት ጸኒቱ፣ መሬት በይኑ ተሪፉ፣ ስጋዕ መዓስ? ስለዚ ናብዚ ተረዲእና ኩልና ንሓድነት ንፍቕሪ፣ ሓድነት ቀዳምነት ከዓ ጉዳይና፣ ጉዳይ ኤርትራውያን ባዕልና ኤርትራውያን ክንፈትሖ ከም ዘለና፣ ውሽጣዊ ሽግርና ግን ኣብ ጣውላ ዝፍታሕ እዩ። ሽግር እውን ክበሃል ኣይኮነን፣ ፍልልይ እውን ዝበሃል ኣይኮነን። ከብ ፍልልያትና ዓቂብካስ ክትነብር ትኽእል ኢኻ ብሓባር ዜጋ ክሳብ ዝኾንካ። እቲ ቀዳማይ ሽግርና ግን ነቲ ቀዳማይ ጸላኢኻ መን እዩ፣ ከመይ ጌርካ ኢኻ ንዕኡ ብቀዳምነት ትሰርዖ? ኣብዚ ክንሰርሕ ለበዋ የቕርብ። የቐንየለይ፣ ክብረት ይሃበለይ ንስለ ዓብዪ ትምህርቶም። ግርማ ኣማን፣ thank you። እታ ናይ መጨረሻ ነጥቢ ሓደ ማክሲመም 14 ነጥቢ ገለ ኣቢሉ ኣለና። ከቕርባ ዝደሊ ዘለኹ እንታይ እያ? እታ ካልኣይቲ ነጥቢ፣ ተቃውሞ ኸ? ሕጂ ብዛዕባ ኢሳያስን ዝኸዶ ዘሎ ጉዕዞን ሃገርናን ህዝብናን ዝሓልፎ ዘሎ ጸገምን ክንርኢ ጸኒሕና። እዚኣ እውን ቁሩብ ተባጣቒላ እያ ብዛዕባ ተቃውሞ። ይኹን እምበር፣ ሓደ ክዝክሮ ዝደሊ ነገርሲ፣ ንሕና እዚ ናይ ንጋባእ፣ it came through a metamorphosis፣ ውሽጠ ምዕበልና ዶ ክብሎ ወይ ከዓ ውሽጠ ዕብየት፣ ቅድሚ 21 ዓመት ኣቢሉ እዩ ጀሚሩ። እሱ ከዓ እንታይ እዩ? ህዝብና ናይ ባዕሉ ጉዳይ ባዕሉ ክሰርሕ ክንምህሮ ኢና፣ ከነብቅዖ ኢና ኢልና ተበጊስና ማለት እዩ። ህዝባዊ ፖለቲካዊ ምንቅስቃስ እዩ። ፖለቲካዊ ውድብ ኣይኮነን፣ ንስልጣን ዝወዳደር ፖለቲካዊ ውድብ ኣይኮነን ኢልና ኣብቲ እዋን እቲ። እቲ ኩሉ ምምሃር፣ እቲ ኩሉ ምእካብ፣ እቲ ኩሉ ብዝተፈላለየ መገዲ ኣብ ምኻድ እቲ ምዕብልንኡ ኣብዚ ተጋባእ ህዝቢ ኤርትራ ኣብፂሑና ማለት እዩ። ሕጂ እቲ ህዝቢ ኣትሊስት ዝበዝሐ ህዝቢ እቲ ውሽጢ ዘሎ ድምፂ የብሉን፣ ኣለልይዎ ኣሎ እቲ ስርዓት። እቲ ብደገ ዘሎ ከዓ ፀሚሙ ኣይምልሰን እየ ዝበለ ተዘይኮይኑ ብዙሓት እዮም ኣባላት ናይቲ ውድብ፣ ደገፍቲ ናይቲ ውድብ ዝነበሩ ኣንፃሩ ተሲኦም ዝቃለሱ ዘለዉ። እቲ ቀንዲ ተቃውሞ ካብ ምስራሕ ምሕዝነት ኣትሒዙ ክሳዕ ሎሚ ዝኸይድ ዘሎ ብዝተፈላለየ ውድባት፣ I don't know፣ ክሳዕ 80 ዝኸውን ዶ ካብኡ ንላዕሊ በፂሑ ኣሎ በሃል ተቃውሞ በዚሑ ኣሎ። ሕጂ እቲ ቀንዲ ሽግር ናይ ብሓባር ዘይምቅላስ እንታይ እዩ? ሓባራዊ ኣትሊስት ከምቲ ኣማን ክብሎ ዝፀንሐ ኩልኹም እውን ናይ ኣረኣእያ ፍልልይ እንተልዩና ሃብታም ህዝቢ ይህልወና። ሓደ ኣረኣእያ ሒዙ እንድዩ ዝበልኩኹም ስምዑ ኢሉ ዲክቴት ይገብር ስለ ዘሎ ምልክን ንብሎ ዘለና። ስለዚ ዝተፈላለየ ፖለቲካዊ ኣረኣእያታት፣ ዝተፈላለየ ሃገራዊ ፕሮግራማት ናይተን ውድባት እዚ ምህላው ፀገም ኣይኮነን። ንህዝቢ ሃፍቱ እዩ፣ ዘገድሶ እዩ። ካብኡ ንታሕቲ እንተ ወገን፣ እንተ ኣውራጃ፣ እንተ ሃይማኖት፣ እንተ ገለ ዝብል ኣነ ነቶም ትግራይ ትግርኝ ዶ ኣጋእዝያን ዶ ገለ ዶ ዝብሉ ንእሽቶይ ክሳዕ ዝፈልጦም መንእሰይ ንመዐሸዊ እንተዘይኮይኑ ማይ ዝቋፅር ሕቶ ኣይኮነን እየ ዝብል። ናቶም ሽግርና እቲ ተቃውሞ ክቃለሰሉ ዝኽእል ንዋት መዓት እናሃለወ፣ ብቕዓታት መዓት እናሃለወ ከተሓባብሮ ዘይምኽኣሉ እዩ። እምበኣር እቲ ቀንዲ ፀገም ኣብዚ ከብፅሓና ዘይክእል ዘሎ እንታይ እዩ? ኪዳነ ብኣኻ ክጅምር እሞ ሕፅር ሕፅር ብዝበለ መገዲ ናብ ኩልና ክበፅሕ። ወተስፉ፣ ወተስፉ። ኦኬ፣ ወተስፉ። እንታይ ክገብር፣ እንታይ መስለካ፣ ዓምር ጀሚሩ ዳሕራይ ብኩልና እውን እቲ ኩነታት ኣብቲ ሃገር ዘሎ ዳርጋ በሪህልና እዩ ንኩልና። ካብ ግዜ ናብ ግዜ እናኸፍአ ዝኸይድ ዘሎ ግን እቲ ሕቶ እንታይ እዩ? እንታይ ይገበር? ኣብዚ እንተተኻታዕና ሓይሽ ኢሉ ነይሩ ዓምር። እወ፣ እወ። ስለዚ ብኡ እኮ እየ በጣቂልኩማ ኢኹም ዝበልኩ። ከም ተቃውሞ መጠንሲ እንታይ ክንገብር ኣለና? እንታይ ክግበር ዝከኣል? ሕጂ እቲ ፀገማት ናይ ተቃውሞ ስለ ዝተዘራረብናሉ ኣብኡ ክምለስ ኣይደልን እየ። ግን ሓንቲ ነገር ኣላ። ብኣርከስ ሕጂ እንታይ ኢና ንብል ዘለና? ሪያሊቲ ቸክ ክንገብር ኣለና። እንታይ ኣሎ ኩነታት? ተቃውሞ ኣብ ምንታይ ኩነታት ኣሎ? ህዝቢ ኣብ ምንታይ ኩነታት ኣሎ? ፀገማቱ ይርድኦ ዶ ኣሎ? እቲ ክግበር ዝከኣል ነገራት ከይዛረበሉ ዶ ኣሎ ኢልና ክንሓትት እዩ ዘድሊ። ሕጂ እምበኣርከስ እቲ ፖለቲካዊ ኣሪና ወይ እቲ ፖለቲካዊ ዓውዲ እንተሪእናዮ በዚ ይኣክል ኢሉ ዝተስአ ህዝቢ ኣሎ። እተን ተቃወምቲ ውድባት እውን ሕጂ ንኣብነት ኣብዚ ቀረባ ግዜ ሓሙሽተ ውድባት ዲና ገለመለ፣ ሓሙሽተ ውድባት ዘይኮነስ ሓሙሽተ፣ ሓንቲ ሰልፊ፣ እቲ ካልእ ከዓ ክብካብ ናይ ውድባት እዩ። እዚታት ብሓንሳእ ንክንሰርሕ ኣብ ተፈራሪምና ገለ ክብሉ ቀንዮም። በዚ ከዓ ንሕና ዘለናዮ መዓት ናይ ህዝባዊ ምንቅስቃሳት ኣሎ። ሕጂ እዚ እንታይ እዩ ዘርኢ እንድሕር ክንብል ከልና፣ እኹል ንዑብ ህዝቢ ኣሎ። ነዚ ስልጣን እዚ በስመራ ዘሎ ክግምጥል ዝኽእል። ስለዚ እቲ ክሪቲካል ማስ ወይ ከዓ እቲ ነዚ ስልጣን እዚ ንምግምጣል ከኽእለካ ዝኽእል ሓይሊ ኣሎ፣ ተበፂሑ ኣሎ። እዚ እንታይ ማለት እዩ? ሓደ ዓብዪ ስጉምቲ ኸድና ኣለና ማለት እዩ። እሞ እቲ ዝተረፈ እንታይ እዩ? ከመይ ጌርና ነዚ ሓይልታት እዚ ነወሃህዶ? ሕጂ ንሕና ከም ንጋባእ እንታይ ኢልና? ንሃገራዊ ሓይሊ ክጥርነፍ ኣለዎ። ምጥርናፍ ናይ ሃገራዊ ሓይሊ እንድሕር ዘይተረጋጊፁ ክንዕወት ኣይንኽእልን ኢና፣ ክንጥርነፍ ኣይንኽእልን ኢና፣ ሪል ክንበስዕ ኣይንኽእልን ኢና። ነዚ ዘሎ ስቴልሜት ክንሰብሮ ኣይንኽእልን ኢና ንብል ኣለና ማለት እዩ። እቲ ሕጂ እቲ ምጥርናፍ ናይቲ ሃገራዊ ሓይሊ ክንብል ከለና እንታይ ማለት እዩ? ሓደ ዊኒንግ ኮሊሽን ክንፈጥር ኣለና። ምስ ከማና ዝኣመሰሉ ክንተሓባበር ኣለና። ከምቲ ዓምር እውን ጠቒሶ ማሕሙድ ይብል ነይሩ፣ ግድነት ኣይኮነን ክንሰምር፣ ናይ ሓባር መደብ እዩ ዘድልየና። ብሓባር ኢና ክንሰርሕ ዘለና። ስለዚ ብመደብ ክንጓየ ኣለና። እዚ ኩነታት ናይ ህዝብና ውዕል ሕደር ዝፈቅድ ኣይኮነን። ጀኖሳይድ ስቕ ኢልና ክንርኢ ኣይንክእልን ኢና። መሬትና ተኻርዩ ህዝብና ከዓ ይፈናቀል እዩ ዘሎ። ሕጂ በዚ ከዓ ኮሮና እውን ይፃወተሉ እዩ ዘሎ። መንግስቲ የለን፣ ብኩራት ኣሎ። ስለዚ እቲ ሽግራት ናይ ህዝብና፣ ኩነታት ናይ ሃገርና ኣዝዩ ዘሻቅል ስለ ዝኾነ፣ እምበኣርከስ ሞር ንሕና ኣብዚ ግዜ እዚ ነቲ ስራሕቲ ናትና ክነቀላጥፍን ክንሰርሕን ንግደድ ማለት እዩ። እሞ በዚ መልክዕ እዚ እንተቐረብና ኢና ቁሩብ መትሓዚ ክንህቦ። ሕጂ ኣነ ኩሉ እቲ እማመ ከቕርብ ኣይክእልን እየ። እቲ ሓንቲ ነገር ዘላ ራፍ ዝኾነ መንገዲ፣ በዚ ጠመተ እዚ ምስ ንኸይድ ኢና ክንጥርነፍ ንኽእል ጥራሕ እየ ክብል ዝኽእል። ካብኡ ሓሊፉ ቀስ ኢልና ነዚ መንገዲ እዚ ከም ንጋባእ ዋላ ከም EPS እናፅፈፍናዮ እናተግበርናዮ ክንከይድ ንኽእል ኢና። ግን ኣብ ዝሓሸ ኩነታት ከም ዘለና ጥራሕ ኔጋቲቭ ክንርኢ የብልናን። ኩነታትና ኣዝዩ ሕማቕ ኣይኮነን። ሰጒምና ኣለና ከም ተቃውሞ መጠን። ቅድሚ ሕጂ ኣብ ደገ ህግደፍ እዩ ዳርጋ ወይ ኣባላት ናይ ህግደፍ እዮም ክሳዶም ክብ ኣቢሎም ዝኸዱ ዝነበሩ። ሕጂ ዓው ኢሉ ንህግደፍ ዝድግፍ ዳርጋ የለን ኣብ ደገ። እዚ እንታይ የርኢ? ተገልቢጡ ኣሎ እቲ ኩነታት ማለት እዩ። እሞ እዚ ተስፋ ዝህብ እዩ። በቲ ተስፋ ዘቑርፅ ኩነታት ትርኢ፣ በዚ ከዓ ተስፋ። ስለዚ ለውጢ መፅእ ኣሎ። ጥራሕ ናይ ኩልና ኢንቮልቭመንት ኣብ ከባቢና ንዘለዉ ኢንቮልቭ ክንገብር ኣሎ። ግድነት ኣይኮነን ምሳና ክስርሑ፣ ግን ኢንቮልቭድ ክኾኑ ኣለዎም። ኣብ ከምዚ ዓይነት ንሕና ከምዚ ዓይነት ዘረባታት ክደሩ ጥቅስ ኣቢልዎ ዝነበረ ካብ 20 ዓመት ጀሚርና ከምዚ ኢልና ክንዛረብ ፀኒሕና። ሕጂ ግን ትንጽበዮ ዝነበርና ንደልዮ ዝነበርና ይትግበር ኣሎ፣ ንሪኦ ኣለና። ኢንፋክት ትስፉው ኩነታት እዩ ዘሎ እየ ዝብል ኣነ ብወገነይ። Thank you። ግርም፣ እስከ ናባኻትኩም እዩ እቲ ርእይቶ። And ሕፅር ሕፅር ብዝበለ ቁሩብ ደቃይቕ ኣለና። ከምቲ ዓንተወይ ማሕሙድ፣ ዓምር፣ ኣማን ኣብቲ እንታይ ክግበር ዘለዎ፣ ከመይ ኢሉ ምትሕቋፍ ናይ ቃልሲ ክረጋገፅ ይኽእል፣ ግደናኸ ዝብል ኣተኪርና ቁሩብ ርእይቶታት ንሃብ። እወ እሞ ዘሩ፣ ኦኬ። ኦኬ፣ ቀጽሉ፣ ቀጽሉ ካልኦት። ማሕሙድ። ኣነ ምናልባት ክኣቱ እየ፣ ሓንቲ ቃል ክዛረብ ደልየ ቅድሚ ምእታወይ። ኦኬ፣ ተዛረብ። ኣማን፣ ኣማን። ኣማን፣ ኦኬ፣ ተዛረብ። ማዕለሽ ቀዲመኩም፣ ግን ኦፊስ ሓንቲ ወይ ሰዓትን ገለን ኣሕሊፈ ኣለኹ ኣለኹ፣ ሶሪ። ኖ፣ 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 እስኻ ማን ኣንዊሕካ። የቐንየልና። ኣነ እንታይ ክብል፣ እቲ ዝበሃል ተባሂሉ እዩ፣ ግን እንታይ እዩ እቲ ቀንዲ፣ ኣያና ክሊርሊ ዘቐመጣ፣ ፍልልያትና ጸጋና እዩ፣ መልክዕና እዩ። ልክዕ ከምቲ ሓንቲ ጎቦ እኮ ወይ ሓንቲ ኤርያስ ዝተፈላለየ ዕምባባታት እንተለዋ ብጣዕሚ መልክዕ ኣለዋ። ሓደ ዓይነት ፍላወር እንተኾይኑ ግን በቃ ኩሉ the same እዩ ዝመስል። እቲ ፍልልያት ጸጋ እዩ። ሓደ ንኹን እውን ኣይኮነን ዝበሃል ዘሎ። እቲ ሰብ ጸገም ዘለዎ ሓድነት ብሓባር ንስራሕ ክትብል ከለኻ ከምዚ ሓደ ንኹን ትብሎ ዘለኻ ገይሩ ዝርድኦ ሰብ ኣሎ። ሓደ ንኹን ኣይኮነን፣ ብሓባር ዝተፈላለየ ስነ ሓሳብ የህብትመካ፣ የዕብየካ፣ ንምዕባለ ይመርሓካ። ተጠቃሚ ከዓ ህዝቢ ይኸውን፣ እቲ ሓፋሽ ከዓ ተጠቃሚ ይኸውን። ዝተፈላለየ ሓሳብ እንተልዩ ኣብቲ ሃገር ሓሳብኩም ሓደ ኩኑ ይኮነን ዝብል፣ እንታይ ደኣ ሓድነትካ ብሓባር ክትሰርሕ ኣለካ። ነቲ ስራሕ እዩ ሓድነት ዝብሎ ዘሎ፣ ብሓባር ክትሰርሕ፣ ምክንያቱ ናይ ሓባር ጸላኢ ኣቐሚጥና ስለ ዘለና። ሓደ። ካልኣይ እቲ ዝካየድ ናዕብታት ጀሚሩ ኣሎ። እቲ ህዝቢ ንኣብነት እዚ ይኣክል ቀሊል ተበግሶ ኣይኮነ። እቲ ህዝቢ ይኣክል ይብል ኣሎ። ሕጂ ንኩሉ ተረዲእዎ ይኣክል ኢሉ ዝተበገሰ ቀሊል ሓይሊ ኣይኮነን። ሕጂ እቲ ቅድሚ ሕጂ ዝነበረ ኣያታትና ኣብዚ ክሓልፉ ከለዉ ከዳዓት ሸየጥቲ ሃገር ከምዚ እናተባሃለ ህግደፍ ደረቱ ነፊሑ ዝኸደሉ፣ ደላይ ፍትሒ ከዓ ክሳዱ ድኒኑ ዝኸደሉ እዋን መድረኽ ተገልቢጡ ኣሎ። ንሶም ተሓቢኦም ዝኣትውሉን ተሓቢኦም ኣኼባ ብመሰጅ ዝገብሩሉን ደረጃ በፂሖም ኣለዉ። ንምንታይ? መድረኽ ተቐይሩ ኣሎ። ነዚ መድረኽ እዚ ሕጂ ኣብ ጥቕሚ ሓፋሽ ከመይ ጌርና ነብዕሎ? ከመይ ገይሩ እቲ ህዝቢ ብሓባር፣ ምክንያቱ በበይንኻ ክጥቀመልካ ስለ ዝኽእል እቲ ስርዓት፣ ሕጂ እውን ብሓባር ትሰርሓሉ ኣገባብ፣ እዚ ተላዒሉ ዘሎ ማዕበል ኣብ ረብሓ ሓፋሽ ዝውዕለሉ ኣገባብ ከመይ ጌርና ንሰርሓሉ፣ ነዚ ኣተኪርና ክንሰርሓሉ ይግብኣና በሃላ እየ። ስለ ትምህርትኹም ብጣዕሚ እየ ዘመስግን። ኩሉ መዓልቲ ሬድዮ ንጋባእ፣ ከምኡ እውን ዓበይቲ ኣያታተይ መማህራነይ ብምርካበይ ቀጻሊ ጥቕሚ ረኺበ እየ ዝኸይድ ኣነ እሞ ብጣዕሚ እየ ዘመስግነኩም። Thank you, man. Until next time. Yeah, anytime I'm ready. Anytime ዝኾነ ኣብ ዘለወሉ እዋን ኣለኹ ኣነ ሬዲ እየ፣ ጸገም የብለይን። ጽቡቕ። Thank you. ኦኬ፣ ማሕሙድ። ዛረብ ኢልካ ነይርካ፣ ማሕሙድ። እወ፣ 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 ኣነ እውን ክኸይድ እየ። ኣነ እንታይ ይብል መስለካ? ኣነ ሕጂ እዚ ፍልልያት ዘሎ ሓድሽ ኣይኮነን፣ ካብ ቀደም ነይሩ። ግን ሰብ ነቲ ፍልልያት ወጊዱ ኣብ ናይ ሓባር ስራሕ ኣትዩ ተቓሊሱ ናጽነት ኣምጽኡ። ሕጂ እውን ከምኡ ዓይነት ስራሕ እዩ ዝደሊ ዘሎ ይብል ኣነ። እቲ ምስቲ ፍልልያት ዘሎ እቲ ሰብ ክራኸብ ኣለዎ። እንተዘይተራኸብና ብሓንሳብ ክንሰርሕ ኣይንኽእል ኢና። ብሓንሳብ እንተ ዘይሰርሓና ክንተኣማመን ኣይንኽእል ኢና። እንተዘይተኣማመንና ከዓ ኣድማዕቲ ክንኸውን ኣይንኽእል ኢና። እዚኣ እቲ ኣነ ባነ ዝብሎ ዘሎ። ያዕኒ እቲ ሕማቕ፣ እቲ ጽቡቕ፣ እቲ ተቓላሳይ፣ እቲ ቁሩብ ተበላጺ፣ እቲ ኩሉ ክእከብ ኣለዎ። ዳሕራይ ኣብቲ መስርዕ ናይ ቃልሲ እቲ ሰብ ስታይ ክኸውን ይኽእል እዩ። ያዕኒ ፈኣብዚኣ እየ ዝብል ዘለኹ። ኣነ እዚ ፍልልያትና ከየጋፋሕና እናኣጻበብና ክንኸይድ ኣለና ኩላትና ብሕስኒ ንያ። ያዕኒ ቅቡል ልኣኽር ክህልወና ኣሎ ማለት እዩ። ቅቡል ልኣኽር ክህልወና ኣሎ። እዚ ከምዚ እዩ ክላህ በሎ፣ እዚ ከምዚ እዩ ክላህ በሎ እንተ ደኣ ኢልና ብሓንሳብ ክንሰርሕ ኣይንኽእልን ኢና። ቅቡል ብልኣኽር እንታይ ትበሃል ትግርኛ? Anyway፣ ቅቡል ብልኣኽር ክህልወና ኣለዎ ዝብል። ኣብ ካልእ መዓልቲ ንራኸብ እንሻላ። ሰላም ብጾት። ኦኬ፣ ቻው። ሰላም። ወፅእ ከይድ እየ። ኦኬ። ኦኬ፣ ዓምር ርእይቶ ኣለካ ዶ ቅድሚ ናብ ኪዳነ ምኻደይ? እቲ ዝበሃል ተባሂሉ ግን ኣነ ሓንቲ ነጥቢ ኣላ፣ ንሳ ድማ ሽም ክቦ እየ ዘረባ ክንኣስሮ ንምንታን ኣብ ታሪክ ናይ ኤርትራ ተዳሪእና ኢንዲፐንደንስ ብሎክ ዝበሃል ነይሩ፣ ቀፅሪ ናፅነት። ሕጂ ከምኣ ሽም ንጥቀም ንኽእል ኢና፣ ግን ቅድሚ ናፅነት ንብላ ቀፅሪ ሓርነት ንበላ፣ ፍሪዶም ብሎክ ጌርና ኩሎም በቲ ውድባቶም ይኹኑ ይኣክል ይኹኑ ገለመለ ተኣኪብና ኣብ ሓንቲ ኣምብሬላ ክንሰርሕ ንኽእል ኢና። እታ ሽም ከምኣ ጌርና ካብ ታሪክ ተመክሮ ወሲድና ንሳ ከምኣ ምስ ገበርና 70 ካብ ሚእቲ፣ 75 ካብ ሚእቲ እቲ ሓይሊ ናይ ኤርትራዊ ሓይሊ ኣብ ሓደ መፂኡ ንኤርትራ ክድሕና ክኢሉ ካብ ኢትዮጵያ ምሕዋስ ኣብ ፌደሬሽን ኣእትዩ እንታይ ትብሎ ተስፋ ሂቡ እቲ ህዝቢ ኤርትራ ሓደ ምዃኑ መንነት ከም ዘለዎ ኣፍሊጡ። ሕጂ እውን እቲ ኢንዲፐንደንስ ብሎክ ነበረት ፍሪዶም ብሎክ ሰሚና ኩላትና ደለይቲ ፍትሕት ንበሃል ብሓንሳብ መፂና ኣብ ሓንቲ ኣምብሬላ ንስራሕ ሃገርና ከነድሕና። እዚ ኩሉ ዝብሎ ዝነበርና ዘረባ ከይደጋገምኩ ሽም ይህቦ ኣለኹ ኣነ ጥራይ። ፕሮፖዝ ይገብር ኣለኹ። Thank you። ኦኬ፣ ኪዳነ ናባኻ ክምለስ እየ። ዘሎካ ርእይቶ ጌርካ መዕፀዊ ትበና። ኦኬ፣ እቲ ሓቅታት ኩሉ ተባሂሉ እንድዩ፣ ግን ሕጂ ናይ መጨረሻ ከቕርቦ ዝደሊ እንድሕር ኣሊና ኣነ መደምደምታ፣ ብሰንኪ ሕመቕና ህዝብና ኣደዳ ኲናት ክኸውን ይቀራረብ ኣሎ። ኣብ ኲናት እንድሕር የእትይዎ ኢሳያስ፣ ዝያዳ ኢሳያስ ንሕና እቶም ናይ ተቃውሞ ደንበ ሓላፍነት ንስከም። ሕጂ ኣብዛ እዋን እዚኣ እቲ ኤርትራዊ ኒሕ ከምቲ ወዲ ተስፉ ዝበሎ ኣብ ፈተና ኣትዩ ኣሎ። ንሕና ኤርትራውያን ህዝብና ከነድሕን ንኽእል ዶ ኣይንኽእልን? እዛ ሕቶ እዚኣ እንደገና ትቕልቀል ኣላ ኣባና። እሞ ሕጂ ከዓ ከይዱ ከይዱ ብቐጸላዊ ዘራርባ ክዛረብ እንድሕር ኮይነ እቲ ሃገራዊ ሓይሊ ናቱ ሓላፍነት እዩ። ነዚ ጉዳይ እዚ በሲዑ ናብ ድሕነት ሃገር ገጹ ክመርሓና። ሕቶ ሓድነት ኣብኡ ይምለስ፣ ሕቶ ፍትሒ ኣብኡ ይምለስ። ሕጂ ዕጫ ናይቲ ሃገራዊ ሓይሊ ኣብ ከምዚ ስቴልሜት ከለና ኣይ ህግደፍ ኣይተዓወተ፣ ተቃውሞ ውድብ ኣይተዓወተ፣ ኣብ መንጎ ህዝብና ይደሃኽ ኣሎ። ስለዚ ብዝለዓለ ደረጃ ሓላፍነት ናይ ህዝብና ተሰኪምና ብህፁፅ ሓደ ስጉምትታት ርኡይ ዝጭበጥ ዝዕቀን ስጉምትታት ክወስድ ናይቲ ሃገራዊ ሓይሊ ተራ እዩ። እሞ ጸዋዒትና ኣታ ዘይተሳተፍካ ውልቀ ሰብ ኣማዕዲኻ ትርኢ ዘለኻ ተሳተፍ። ኣታ ዝተወደብካ ፖለቲካዊ ውድብ ዘለካ ከዓኒ ከመይ ጌርካ ምስ ካልኦት ሓቢርካ ናይ ምቅላስ ትልምታት ኣውፅእ። ሕጂ እቲ ተቃውሞ ውድባት፣ ተቃውሞ ሓይልታት ናይ ፅሞና ሚዛን ገይሩ ብሓድሽ መንገዲ እንድሕር ተበጊሱ፣ እቲ ናይ ተቃውሞ ደንበ ኣብ ሓደ ፓራዳይም ሽፍት ክኣቱ ኣለዎ። ከምዛ ዘለዋ ኣብ ዝኾነ ይኹን ኣደዳ ኢሳያስ ኢና ንኸውን። ህዝብና ከዓ ኣደዳ ብርሰት እዩ። ሕጂ ንሕና ክንሓፍር ኣለና። ህዝብና ኣብዚ ውርደት እዚ ምእታዉ፣ ካብዚ ተበጊስና ከዓ ሓድሽ ጠመተ፣ ሓድሽ ኣረኣእያ፣ ሓድሽ ስጉምቲ ክንወስድ ንኩሉ ዝምልከቶ ፃዋዒትና ነቕርብ። የቐንየለይ። ፅቡቕ። ክብረኣብ ኣለካ ዶ ትብሎ? እወ፣ ኣነ ኣብ መወዳእታ። ኣብ ፅቡቕ ንካልኣይቲ ኣርእስቲ ጅማሮ በፂሕና ኢና ገዲፍናያ ዘለና እያ ዝብል። እወ። እንታይ እዩ? መጀመርያ ነቲ ሎሚ ቁርብ ዘፅፈፍናዮ ነገር ተልዩ፣ እቲ ዓምሪ እንታይ ይብል ፀኒሑ፣ ናይ ፍሪደም ብሎክ ክፈጥር ኣለና ይብል ነይሩ። እወ። ንሕና ከ እንታይ ኢልና ነርና? ሃገራዊ ምጥርናፍ ናይ ሃገራዊ ሓይሊ ንብል ነርና። እወ። እዚ መሰረታዊ ናይ ስትራተጂ ሕቶ ስለ ዝኾነ ንሕና ከም ንጋባእ በዚ ጉዳይ እዚ ሓደ ሓባራዊ ርእይቶ ክህልወና። ንኣብነት ይኣክል ኢሉ ዝፅዋዕ ነይሩ። ብዛዕባ ይኣክል ሓደ ዓይነት ንሕና ከም ምንቅስቃስ መጠን ሓደ ርእይቶ ክህልወና ኣሎ። ከምኡ ብዛዕባ እተን ተቃውሞ ውድባት እዚ ሕጂ ዝወስድኦ ዘለዋ መርገፃት፣ ከምኡ እቲ ዝውሰድ ዘሎ መርገፃት፣ ሕጂ ዝረአ ዘሎ ሕልኽልኻት፣ በዚ ጉዳያት እዚ እውን ሓደ ርእይቶ ክህልወና ኣሎ። ከምኡውን ብሓፈሽኡ ብዛዕባ ጉዕዞና ካብ ሕጂ ንንየው እዚ ስትራቴጂክ ኢሹ ስለ ዝኾነ ኣብዚ ብሓደ መንገዲ ክነስተንፍስ ኣለና። ከም ሓደ ኣባላት ናይ ሓደ ምንቅስቃስ ማለት እዩ። ስለዚ እዚ ስለ ዝኾነ ኣነ ሕጂ እንታይ ፕሮፖዝ ክገብር ዝደሊ፣ ካብዚ በፂሓቶ ዘላ እዛ ኣርእስቲ እዚኣ ኔክስት ክትቅፅለሉ እየ ዝሓትት ማለት እዩ። ታንክ ዩ። ፅቡቕ። እሞ ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍፀም። ስለ ዝተኸታተልኩምና ኣመስግን። ርእይቶታትኩም ኣይፈለየና። ኣብ ቀጻሊ መደብና ክሳዕ እንራኸብ ደሓን ቀንዩ። ክቡራት ኣሕዋት፣ ነዚ ናይ ሎም መዓልቲ ጽቡቕ ገለጻታት ተሳትፎኹም ኣመስግን። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።